guys حي منسي هذا حي منسي أنا اللي خدو guys كم منيو سبي اللون عبستاي ميك ده هذا حكي أوكي مو إنرجع دليل تقول كحزز قاب حي منسي مثلا إنرجع وي ريد لاين نيركع عنتو يا مسرع جن ودي كامسلني ودي أيكم كنا اللي خدو يجي لها يا لا عنتو يكتوا عكات أنيحو إنرجع إنرجيا يلا خان دمس خاي سمع يلون تريش إنرجيا سمعنا ده الله هو أنا سمعك الله سخاخي حجي ما تخايا حجي سمع الله أوي بعد انتي مسلك سوق إلى أخذار بتعني انتي أخبر بتعني عن توي نيرة حكي جن أقدس التليفون سلزمت أنسي نوح واتس لزنبور كي تعيد أقدي كيا خيده يغريت حاتي تنير ازبولكو اتي انتي مالتيو اتي غاسيت زملوسوسي اب كت اب مونغو خلتيهم كيخون بمبال حيل من سيتطوس جزبله امو بزعوا جلوبال عينت مخطوع كله بعد فلسطين دو بعد تم اب ثوره زلو سلطه اتي نجر نوع كم زي كونسي نحنا نفتحن ديمقراطية نقال زلنا كبهلنا تمركز زنقل فتحن ديمقراطية نوعنا زي سما مع حقن أمبر أبناء عالم لخ أتخا خمتنا يقدم بصورة نزاربو زنبرنا مو نبزح وانا زدانا قرنا أو أخن أطيب لنا نيلو مخرمها بحما يكونن مالته بوايس تحقاقيس كاخا أيو أبزخون يخون نقاشخون تمتت مسقاشخا نتحقاقس كايو اتي أنا حجي سبسل زي اللي حفظ بلني نوعرونا انت اخبلا ديلي اختزارب من كل مبزحته دنب فتحي فتح زقالس زلو نالت بحفشو بزي متقاس اختزارب امسيا مثلني كابت سمعكوا أنا أنت تحطناتي إذا دنب فتحي خبهار كله سي تفتحوي سراحاتات عبدن بفتحتكم كل خاصي فتحوا سراحاتات لو يسرح له ناي بحق دو فتحويان يوم فتحويان نازو مع فتحين ديمقراطية نقال سيلنا نسونتنا أقمتنا يا زلنا زبل حطيو مخنياتو تي فتحين خنقول كلنا تي أزرار بنا يكون سرارحنا يكون فتحوا ديو فتحوا خبلك هذا خيل مسكر كاس راح كايو كما يترئيو عرو ونزاتينا بذكاء المتن انت تي ناتا حساب كسفح لي خلايكم كني غني لي تردعت النختكم انت تحطي تسوي يقبر اوكي تملي سؤال فريش كوينا او تسات نصنعها اسمع الله ثانكيو ابونا نرجع غاشانا اسكي ابلع علي ريال لهم غاشانا تريوات لهم غاشانا كمبيوتر كما يوصاتا هايتهم هاي كمبيوتر فريش غيرات اوكي ما تغلها اوكي ثانك يو حلمن سحاوي and thank you brother انت خبل دلي انت دنب فتحيا برقص انا دنب فتحيا له كسميو مهنياتو نفتح زقالس ويكا وصا حزبو تغنزيبو حزبو كابز عزقتي كغلاغل وي كدحن ايترا خم ايترا ديمقراطياويت وي بحقي تقيدا وي بحقي تانيت تخيد هاجر كغبوا دليت كم زلوهم زردعني اجي انتايو كل غيزه حدا ነገር አለው እዩ እሱ ካታዩ ሰባት ብድኹም ጎንታቶም ዝጥሙቱኻ እቲ ድኽሞቶም የንጸባረቀሎም ማለት እዩ አባኻ ሰባት ብሙሉ በቲ ቁኑዕ ወገናቶም ዝሩኢኻ ኻ እቲ ምልአት ወገንካ ኣብ ወገናቶም የንጸባረቀሎም ስለዚ ኣነ ንሓደ ሰብ ደላይ ፍትሒ ወይ ከዓ ንሓደ ተቃላሳይ ደላይ ፍትሒ እንተለዮ ኣነ ፍትሓዊት ምዃነ ኣሚነ በቲ ናተይ ወገኔ ፍትሓዊ እዩ ዝብሎ
عبتي سنة من باردولو كنا مالو أمزق بأننا نتبطات على وياو شومكا كميجيركا نسبات ببوزيتيف تتموتومي جي عبتي الرأيانا عند حدا قنوعن يعني استرات كمزي ጽቡቅ መንገዲ እንድሕር ኣለዎ እቲ ኣረኣያናትና ማዕናቱ ንሰባት ብኡ ኢኻ ክትግንዘቦም ዘለካ ኣነ ድኽምቲ እንተኮይነ ነቲ ድኽመታተይ ግና በቲ ሙናቶም ተዳድሩኢኑ ኮይኖም ነቲ ድኽመታተይ ይሽፍኑለይ እሞ ኣነ ከዓ ብኡ መሰረት ሓቦ ሰኒቐ ወይ እውን ተሞኪረ ወይ ተማሂረ ኣነ ከምኦም ክኸውን ጊዜ ምህረኒ ወይ ከዓ እቲ መድረኽ ምህረኒ ማለት እዩ ብሓፈሻ እዚ ናይ መንባር ባእታታትዩ ማለት እዩ ኣብቲ ናይ መንባር ባእታን ትራእቲና ወይ ኣብቲ ናይ ቃልሲ ባእታን ትራእቲና ኩሉ ግዜ ኔጋቲቭ ጥራሕ ክትርድኦ ክትክእል የብልካ ናይ ድብል ንምንታይ ደንበ ፍትሒ ድብሎም እዛ ዝብለካ ዘለኹ ፍትሓውያን ስለ ዝኾኑ ንፍትሒ ስለ ዝቃለሱ ብዛዕባቲ ከምቲ ድለ ሰሪሖም ዶ ንዝብል ከዓ እዚ ሕጂ ኣነ ክብሎ ደምስኹ ማለት እዩ ተዛዋር መንገዲ ተሞኪርና ድብል ኣካል ተዳዓሎ ኮይኑ እቲ ተመክሮኡ ኣብ ምንታይ መዓላ ውዒልዎ ዝገዛ ርእሱ ሓደ ሕቶ እዩ ማለት እዩ እቲ ሕቶ ከዓ እንታይ ግዜ ወይ ከዓ መድረኽ ዝምልሶ እዩ ደንበ ፍትሒ ኣይሰርሑን ወይ ከዓ ኣየፍረዩን ፍትሓውያን ኣይኮኑን ምክንያቱ ግዜ ዝምስክሮ ነገር ክመጽ እዩ ኩሉ ግዜ ነቲ ዘለናዮ መድረኽ ደይኮንና ክንጥምድ ዘለና ናይ ርሑቕን ቀረባን ናይ ሕልፉን ተዳዓ ተገንዚብና ብኡ መሰረት እቲ ሕቶ ዝኾነና ደብሎ ሕቶ ዘይኮነ ኸውን መልሲ ይኾነና ስለዚ እታ መልሲ ምስኩልና ያደላ እታ መልሲ ምሳይ ጥራሕ ኣይኮነት እንደላ ግና ነዚ ክንርድኦ እንተዳኣ ኮይንና ከመይ ጌርና ነቲ ዝሓለፈን ዘሎን ዝመጽእን ነጋናዝብ እዩ ናይ ምግንዛብ ተኽእሎና ላዕሊ እንተዳኣ ኮይኑ ፍትሓውያን ዘይፍትሓውያን ክነለሊ ሙሉእ ብቕዓት ኣለና እዩ ኣብ ደንበ ፍትሒ ማንም ይኹን ኣብ ደንበ ፍትሒ ዝመጽእ ኣነ ፍትሓዊ ኢለ ድምድሞ ፍትሒ እንተዘይደሊ ነይሩ ወይ ፍትሓዊ እንተዘይከውን ነይሩ ነዚ ደንበ ፍትሒ መስዋዕቲ ምኸፈለሉ ዶ እዚ ንገዛእ ርእሱ ሓደ ካብቲ ኣብ ግምት ከኣቱ ዝግብኦ እዩ ኖ ፍትሓዊ ኮነን ግና ንኻልእ ዕላማ እዩ መፅኡ ተዳኢልና ክኸውን ይኽእል እዩ እቲ ዕላምኡ ኸ ብጭቡጥ ፈሊጥናዮ ዶ እዚ እውን ሕቶ እዩ በዓልና ንምልሶ ሕቶ እዩ ስለዚ ንኹሉ ነገራት እንተደኣ ኣጋናዚብናዮ ናይ ዓወት መድረኽ ምሳና ያደላ እሞ ክቡርሓው ተመሊሳትልካ ትኸውን ተስፋ ገብር ብዛዕባ እታ ቅድሚ ሕልፊላ ፀንሐት ናይ ሓውና ዓሊ ታመልሲ መሊሶልየ ተዛዋር መንገዲ ታመልሲ መሊሶልየ ታሕቶ ድሓተትክዎ ሕቶይ ንኽምልሰለይ ዘይኮንኩ ካብታ ሕቶ ተረዲኡ ግን እንታይ የድልየና ከም ዘሎ ተገንዚቡ ኣብ ግምት እትዩ ማለት እዩ እታ መልሲ ባዕሉ ውሽጡ ክትምልሰሉ ስለ ዝደለኽዎ እምበር ብዛዕባ ናይ ግሎባል ምግላፅ ወይ ከዓ ብዛዕባ ናይ ኤርትራ ምግላፅ ስለ ድሰኣንኩ ወይ ሓገዝ ስለ ዝደለኹ ኣይኮነትን በዚ ክንዛተን ተዳኢኹም ዓመት ከም ሓንቲ ሽግር የብለይ እሞ thank you ክብራት ሕዋት ማይክ ፍሪ اوكي ثانك يو موسى الله تكونك ملكت مهابني موسى ام ملكت هابني انت ويا بريغانيركا وريتكا اوكي انا خور ذلك مايك نا سلام كبرات حوات كما يوعدكم قبل على حساب تاعتي الله تقين الله دي يسمع انت اللي اوكي دقيمة سلام بل انت ناتي ان تحشى انا علغا تزارب سمعك لنا يسمع الله حجي سوري هو علغا ايه سوري بتدوي نصني ساودي ام نخبل صني انا انت حتى ابزر ناي دم بفتحسي
ሓደ ነቲ ሓደ ክውንጅሎ እዩ ዝውዕል ኣብዚ ደለይቲ ፍትሒ ካብ ንመጽእ ሓደ ውድብ ነቲ ሓደ ውድብ ሓደ ምንቅስቃስ ነቲ ሓደ ምንቅስቃስ ዳርጋ ዘይተተኣማመነሉ ነገር እውን ይቀላቀል ሓደ ግዜ ጸጸኒሑ ህግደፍ አለው ዝደንብ ፍትሒ ህግደፍ እዮም ዝመርሑ ገለ ዝብል ናይ ባዶ ሰለስተ እንዳምጻካ ከም ዘይተኣማመን ተገብሮ ኢኻ ነቲ መንእሰይ ሕጂ ካብዚ ሕማቅ ነገር ዝንወጽእ ካብዚ ውድብ ንውድብ ምትህረራም ወጽኢና ኣብ ሓደ ጽላል ንኽንመጽእ ወይ እውን እቲ ከምዝለው ከምዚ ህግደፍ እዮም ዝመርሑ ከምዚኦም ዕንክሊል ዘብልዎ ዘለው ዝብል ካብኡሲ ክንወጽእ እንተኮይና እዚ ሕብረተሰብ ዝስ እንታይ የድልዮ ብኸመይ መንገዲ ካብዚ ቦታ ዝክንወጽእ ንኽእል እቲ ምትእምማን ብኸመይ ክንፈጥሮ ንኽእል እዚ ሕቶ እዚአን ክብርት ሓፍትና ይወርዳክ ሓታ ዝደሊ يغني مايك فري أكا كبر حاو مسلا thank you brother أنت كبل أزي ناي مو وججال يا زلوي زنبري مالتيو بيستفعل عليها خاطريو جي أزي بخمي مچو كنفلط لنا أوكي مو نجال اوكي ثانك يو مسلا هاي اوكي بخمي ماتيو كنفلط لنا تتانكي انت عفريتنا تي مفتوحه مسانا يدلو مالتي جي كل غيزه انتاينا احنا كمزي ناي ايموشنال مخان بقعتنا بتعمي اوفري مالتي جي كابزي وصي الكاغن نغرات مغنزاب كساب حنت فرقال تاقالتيا نمنتاي تهرم كم زهونت انت عادي نستوعل الله خوينا تي زفتر ايكن فتحونينا مالتيو جي بيستفعل عليه تي قرسناي تسرعات كهون يخيليو تي زنبرن زلون حجو نمزاي ون كالق كهليو زي كهلون خوني جنا ابتي نايتي هكدف مزيوم وي هكدفهم وي قال زي سنه حسابنا سنة حسابنا إلو كلون لوسنا حدا سب انتدعى سنة حسابو نقوحن تكورن كوينو ويون بقبو نقرات دمزاز انتدعى كوينو نخول مئلاي اي خبدون مالتيو جي انا نبزح جيزة ولا اتيمنا هيكونو هدفان اتيمنا اوكي هدفان بخمي هدف كوينو مالو نتي ترانا زخونسي كنفلط لنا نمنتاي صرنا خوينو صرا فتح دخونس نمنتايو وا فتحو كلنا ناندليا هكدف فتح دول ማለት አይኮነን ግን نمنتايم هكدف دخون دلو جي اتطنق انت دافلتناو ات مفتح مسانا يدلو كل جيزه ግን አክንዲ ሕቶ ኮይንና ሕቶ ንገብሮ ሕቶ ኮይንና ንውሽጥና እንተ ንሓተሞ ውሽጥና እንትክምልሰልና እንከሎኻ ዝያዳ ብርትዕ ኣለዎ أنت زرع فرقالات كل يكون كل أيكون أبرز سبعة دسنة جنا جلا كابو بهم مسرت كأن تيكهونا له تحطه دخلنا نوشتنا حطه بعدنا حتى نوشتنا بهم مسرت كأ برتع دمسي ملسن سمع سلزي أنا بزح انتهي بحال أي زناي فليات ويمونجال بزح أتوكره عدل هبايو أي فلتني ولا عبد بسي كما تسألني خيل زي كما تسألني خيل ويقول نتين خول جن أي ولا حتى أي بلوني أستفعل عليه دفان أتيمنا بل تريخة جن أي قبلوني أنا كميرانوس تغلى كم يجيرن يغيرهم كم يجيرهم هبدف كوينه من الصو كم يجير عند لا يتفتحوا كوينه توتعان كلنا حر عين توتعيد لنا هدا حر عين توتعلك نمنتاي نشوم نتي وزعوم يطاقعلو ويكا يعللو ويكا يدخرلو تي مين بوينت ترى حيزنايو تي دحرو تي مفتحي قليل نغري مالتي مو ثانك يو انترا برهتو خوينا مايك فريكو براتفات اوكي ثانك يو كبرت غاشانا يردانوس ريد لايت الله خالو ريد لايت 10 9 ريد لايت 9 ريد لايت اي ثينك ريتا انت تقول لك اسمع الله ريتا حوتلات كابو مجمتا كبرت حفتنا انقع
سلام مصاخمو نزي تبنا زلخ استمرو طبق انديو حجي انا ب next week كديو مع ارت دقنستيو مارش يقربالو تاناتي زربا خاني كابوتهم قديمه مارش 8 كدم ممصاوي حتى دلي داخل دليسي ابقال حزب ኤርትራሲ ብዙሓት ደቂ ኣንስትዮ ኣብ ተዋጋእ ሰራዊት ኣብ ብዙሕ ቦታታት ተሳቲፈንሲ ናጽነታዊ ሒሰን እየን እዘን ደቂ ኣንስትዮና ከዓኒ ካብ ኩሉ ብሄራትን ካብ ኩሉ ፋል ሕብረተሰብናን ዝመጻ እየን ብተፈላለየ ቋንቋ ዝዓበያ ባህሊ ልምዲ ሃይማኖት ዝብልዐን ሕጂ ንስኺ ከም ጓል ኣንስተይቲ መጠንሲ ኣብዚ ሕጂ ደለይቲ ፍትሒ ኢልና ነብስና ሰሚና ንቃለሶ ዘለና ቃልሲሲ መብዛሕትኡ ግዜ ኣነ maybe ይጋገ ኸይሉ ትርምኑ ትኽእሉ ኢኹም ትግርኛ ዝዛረባ ደቂ ኣንስትዮ ወፂና ፓልቶክ ዶ ፌስቡክ ብዝበዝሐ ማለት እዩ ብብዝሒ እን ዝዛረባ ስለዚ ኣብቲ ናትኪ ቃልሲሲ ብዙሓት ደቂ ኣንስትዮ ካብ ካልእ ብሄራት ናይ ኤርትራ ካብ ትግራይ ወላ ካብ ኩሉ ማለት እዩ ስኒ ተረአንስ ኣብ እዋን እዝስ كما يالو الكتجمجمي علواد بوزحات بحزيلو اخ انتايت صقامي الكتحاسب زياده حتى ثانك يو اوكي كبر حاو ثانك يو اتحتوقا برهتي ايكونتنا اي بحافشاغن بتي ناي دك انستيو كمي اوكي بسترداتني كابز ملسا قرب دغملي زحاشه مسلني نانو دغما انت لازم زلقسي ابرتاو قالسس ترى دق انستيس زمسكري قالسس بኤርትራ ማለቱ ማለት ካላይ ተመሊሰ ምዝራቡ ግዜ ሙሳ ጥራይን በረይ ዑዙስ ተራ ነይሩን ካብ ተባዕትዮ ዘይ ንእስ አበርክቶ ሰንኪለን ተሰዊአን ተቃሊሰን ተኩሰን ጠላእ ዝማርኻ ኣሕዋት ነይረናና ኣብዚ እዋን እዚ ግንሲ ነዚ ስርዓት እዚ ኣብ ንቃለሰሉ እዋንሲ ተራ ናይ ደቂ ኣንስትዮ ብፍላይ ዝልክ ዘለኹ ካብ ኩሉ ሕብረተሰብ ናይ ኤርትራ ካብ ሸዓተ ብሄራት ቋንቋታት ሃይማኖታት ሲኒ ናታተን ተረአንስ ኣብዚ እዋን እዚስ ከመይ ኣሎ ወይስ ንድሕሪት ተመሊሰን ገዝአን ተመሊሰን ቆልዑት ኣብ ምዕባይ ጥራይ ደን ኮይነን ዘለዋ ወይስ ኣለዋ ስቲል ወዓሮታት ዝኾነ ካብ ኩሉ ክፋል ሕብረተሰብና زي حتى كذا الله له بزحت اوكي ثانك يو برادا لك تراوت غانستي ابز حلفون غليصاني ري تغاليسان اقاليسان بو مسرت حجون ندحري تبلو ابنت يلني ምክንያቱ እቲ ምስ ባዕዳውያን ገዛእቲ ተቃሪሳና ቃሪሳና ናጽነታ ዘምጽቶ ምስ ህዝባ ካሊዩ እዚ ሕጂ ዘሎ ቃልስኻ እዚ ነዚ ዲክታተራዊ ስርዓት ምእላዩ ማለት እዩ ከምቲ ቀዳማይ ቃልሳ ምስ ባዕዳውያን ዝነበረ ሕጂውን ምስቲ መላኺ ውሻጠ ግድንያ ክትቃለስ ማለት እዩ ቀንዲ ኸማን ድርብ ዋፅዓ ሓዚላ ዘላ ኤርትራዊት ጓንስተይቲ እያ ሶሪ ክቡራት ኣሕዋት እዛ ቶፒክ ናይ ሎሚ ንሳ ኣይኮነትን ግን ክቡር ሓው ከብርሃለየ ማለት እዩ ሕጂ ኣብዚ ናይ 8 ማርች ኩን ደቂ ኣንስትዮ ዞባ ኤውሮጳ ተጠርኒፍና እኩብ ሓይሊ ጌርና ኣለና ኣብ ሰሚናር ክንገብርና ማለት እዩ ኣብ ጀርመን ካብ ዕለት 8 ክሳብ ዕለት 10 ማርች ማለት እዩ እዚ ኸ ንኹሉ ደላይ ፍትሒ ዝጥርንፍ ኮይኑ بحثيرو ترعانينا خنقرب مالتيو دنب فتحي تبارابر حزبن هاجرن اب حتو مهلاون زي مهلاون انكلو نمنتاينا نحنا اب فليات نوعن حدر ويكا ننبر زلنا زبل دمصيو قال بزح تحشتات كهلو ايو مزعبو زي نايلو انتي توبيك كساب نعوزو كل زي كونه بزح ايكبرهوني بحافشا ግን ደቂ ኣንስትዮ ኣለዋዕን ብዕጽፋ ዓጸፋታት እኳ ደኣ ኣብ ዝተፈላለየ ንነጥፍ ኣለና ኢና ሓንቲ ኻበንካ ኣነኤ ማለት እዩ
ኣብቲ ክግበር ኣለዎ ሰሚናር ኣብቲ ክንጥርነፍ ኣለና ደቂ ኣንስትዮ ንዋፅዓና ክነድምፅ ኣለና ንብል ቀዳሞት ኣብዚ ኣለና ኢና ጓልዓል ሓፍተይ ኣላ ኣነ ኣለኹ ካልኦት እውን ህልዋኤ ኣለና ኢና ማለት እዩ ጥርኑፋት ብዞባ ኤውሮጳ ኣለና ብናናይ ኣብ ሃገርና እውን ኣለና ከምኡ ናይ ካናዳ ኣለዋ ናይ ኣሜሪካ ኣለዋ ናይ ካልእ በብቦትኡ እውን ዝተጠርነፍና ኣለና ኢና ኣብ ዝተፈላለየ ከም ዝበልካ ክብርሃው እስማዕ እዩ ደቂ ኣንስትዮ ብደንበ ፍትሒ ብኣጻቢዕ እንድቁፀራ ይበሃል ብኣጻቢዕ ድቁፀር ወይ ትቁፀር የላን እያ ብኣጻቢዕ ኣይኮንና ንሕና ንቁፀር ንሕና ከም ሰብና ብቁፅሪ ህዝቢ ኢና ንቁፀር ኣነ ሓንቲ ዮርዳኖስ ተዳ ኮይነ ንውልቀይ ወኪለ ደይኮንኩ ህዝባዊት ወይ ከዓ ሃገራዊት ኮይነ ኣብ ደንበ ፍትሒ መፅእ ደለኹ እዚ ሓደ ካብቲ ናይ ወይ ከዓ ኣብ ያኒ ከምዚ اختلاف بعلካ ተምጨሉ ኣብቲ ደንበ ፍትሒ ዘሎ ዝተፈላለዩ ዘረባታት ያኒ ዝቃላዕ እዩ ማለት እዩ ጂ የለዋ ንብሉኻ ኣለና ግን ንሕና ደየለና መን ክህሉ ስለዚ ንሕና ኣለና ኢና ሓንቲ ካብአና ነ ጓልዓና ሓፍቲ ኣላ ካልኦቱን ኣለዋ ኢና ብዙሓት ብዝተፈላለየ መንገድታት እውን ክንቃለሲና ከም ቀደም ኣይ ክነቋርፅኒና ታንደልያ ሓርነት ክሳብ ዘይመፀት ማለት እዩ እቲ ተስፋን እቲ ኩሉ ተበግሶን ኣለና እዩ ምሳና ሓቢርኩም ክትሳተፉን በዝጋጣሚ ክዕድመኩም ፈቱ ቅድሚ ሕጂውን ዕድመ ጌርና ኢና ሕጂውን ክንዕድም ንፈቱ ከምኡውን ኣሕዋትኩም ኣዴት እንታይ ይባሃል ኣንስትኹም መሓዝትኩም ዝተፈላለዩ መንእሰያት ከምዚ ከማይ ኣዴታትኩም ትሓለዋ ኩላትኩም ናባና ከተምፅወን ከዓ ዕድመ የቕርብ ክቡራት ኣሕዋት ቴንኪዩ ተመሊሳትልካ እንተኮይና اوكي ثانكيو كبرت غاشانا يردانس اسمع الله له اسمع تسفا قبل حتى تنقعكم يوم تمسل دولهم حتى زلو سب ندحر له حجنا يمطرش تاكل تسلسته حتى قبله حتى ندحر لكم حتى ندحر ديالنا بريتون لبوان قدم مسغارنا حتى زلو قدم كستاخ قبر حتى زلو سب حتى ندحر لكم كبرات تساتفتي غاشانا دحر حتى زيبلكم بزقاطامي نغاشانا اندامسكونكو قدمنا بمزازمي تاونا نعا عدل كبايا نغاشانا يردانوس كابتي نايلومز نبري ارستي جلحلتو توساخي كاب حتوتات زقربه غبر ملسي كمون بحفشو نخلو سمعنا نخلو ارتراوي زيغان بفلاي ون دكنستيو زلوا عمل اختي ناي مترشتا عدل نحفتنا يردانوس كباي كبرت حفا نتي ناي مترشتا قال نعخ خبكي ملختي زلكي نغزانا نخلو سمعنا نخلو حزب ارترا بحفشو كمون دكنستيو بفلاي نتي اشكنا ودر لكم مدب ورحي سلسته شملت مقابيت بالتي كتلي حفتنا ما مدرحنا Okay, thank you. حد من سهواي دقيمة دقاقيمة كمسكنو أصدلي إن روح درجة قانونا هم حضرت بمولاتكم توسعي إن كبرات سمعتي دليت فتح حوات بتعمي دا مسكنوكم نازع دل سلازهابكمني كم ونصني لكم سلاز تخاطات لكمني مالتيو كنوزي حنتي كبلات دلي إحنا فتحاوي أنت دا خوينا نفتح حساب نقالس دلنا تي فتحاو منقد خنكتولو يدلنا حنتي ديمقراسي تهنست لخاب حنت هاجر ديمقراسي زلو امرار حوي عقايده كلوناون نبوري مالتيو سلازي افتقرسي نايت سرعتاي نعون كم لو باخبر دلي نحنا نفتح حساب استقالسنا فتحاوان كنكون لنا كل جزء تتصارر ነገር አቦቱ እዩ እቲ ተጻራር ነገር ግን زي ተጻራር ተغيرو እንተ ዳይልና እቲ ጥምረትና ወይ ካቲ ስምረትና ይልውስኑ ስለዚ ክንጥመር ወይ ካ ክንሰምር ተዳኾይና ነቲ ዘሎ ፍልያት ከመይጌርካ ተጽብቦ እዩ ክተጽብቦ ተዳኾይንካ ነቲ ናይ ተመክሮ ድበሃል ደሎ
ከመይ ጌርካ ነንሕዝካ ትካፋፈል እዩ እዚ እንተዳ ኮይኑ ዓወትና ናይ ግድን እዩ ስለዚ ከዓ እቲ ዘሎ ኣብ ቅድመና ክንብድሆ ወይ ከዓ ክንስዕሮ ምዃንና ክንኣምን ኣለና ኩሉ ግዜ ንነብልዕል መጠን ክንሕጎሰላ ወይ ከዓ ክነመስግን ኣለና ምክንያቱ ሓንቲ ነገር ነብስኻ እንተ ጌራ ክትፍስህ ኣለዋ ክተመስግን ኣለካ ብዙሕ ነገራት ማለት እዩ ሰብ ጥራሕ ከመስግነካ ኣይኮነን ነብስኻ እውን በቲ ዝገበርካዮ ወይ በቲ ዘለኻዮ እንተ ደኣ ተመስገን ኢልካ ነብስኻ ኣመስጊንካያ እቲ ርግኣት መንፈስ ዓስለካ እሞ ፅቡቕ ስነ ሓሳብ ከዓ ትሃንፅ ማለት እዩ ፅቡቕ ስነ ሓሳብ ዘይብሉ ኣካል ወይ ዘይብሉ ወገን ሃገር ኣይኮነን ክመርሕ ወይ እውን ሃገር ኣይኮነን ሰላም ከስፍን ንገዛ ርእሱ ሰላም ኣይረኸበን ደሎ ሰላም ናይ ነብስኻ መጀመርታ ክትእውጅ ደለካ በዚ ኣጋጣሚ እቲ ዘለና ዝኾነ ይኹን ወጊድ ኢልና ነቲ ቁኑዕ ስነ ሓሳብ ተሰኪምና ክንጓዓዝ ደስ ዝብለኒ ብሕልፊ ከዓ ነዞም ሓደሽቲ ወለዶ ቁሩብ እቶም ቅድመና ሓልፍ ኢልኩም ፃናሕኩም ናይ ታሪክ ኮኑ ናይ ስደት ናይ ዝተፈላለየ ክቡራት ኣሕዋት ዓበይቲ ምሁራትን ዘይምሁራትን ቃይቱ እቲ ዘለኩም ከመይ ጌርኩም ተካፍልዎ ከመይ ጌርና ብሓደ ንሰርሕ እዚ ናባኹም እሞ በዛ ኣጋጣሚ ከዓ ንኩልና ብሓደ ክተምጩና ዘለና ክነፅብብ ትፅቢተይ ወይ ከዓ ለውባይ እሞ ደጊመ የመስግነኩም ደቂ ኣንስትዮ ኣውሮፓ ከዓ ኣጀኹም በሉና ብጣዕሚ ኢና በርቲዕና ዘለና እዛ ፍትሒ ናይ ብሓቂ ሎማ ዓመት ክንዕወተላ ኢና ንመስል ዘለና ኩልና ደንበ ፍትሒ ስለዚ ንዕአን ከዓ በዚ ኣጋጣሚ ተስፋ ዘለዎ ኣካይዳ እንደኸዳ ዘለዋ ብጣዕሚ ደስ ዝብለኒ ሓቂ ኸሽ ናይ ብሓቂ ዝያዳ ካብኡን ላዕሊ ተቢዐን ንክሰርሓኻ የተባብዐን ከምኡውን ክብርታዓ ሓገዝኩም ይደልያየን ሓገዝኩም ኣይፈለየና ንምባል እሞ ቴንክ ዩ ማይክ ፍሪ ክቡራት ኣሕዋት ደጊመ የመስግነኩም ታንክ ዩ ክብርቲ ጋሻና ዮርዳኖስ ንሕና እውን ብሽመይን ብሽም ኣመሓደርቲ ሕድሪ ጀጋኑ ብሽም ኩሎም ተኸታተልቲ ገዛና ሕድሪ ጀጋኑ ደጊምና ምስጋና የቕርበልኪ ኣብ ቀጻሊ ከዓ ከምዛ ሕጂ እውን ትሕትና ንግዜኺ ከይበቓልኪ ኣብ ዝቐርብ ሓሳብ ርእቶኸ ክትቢ ምስ ዘለኺ ኣብ ቀጻሊ እውን ከምኡ ብዝተፈላለየ ኣርእስትታት ምሳና ክትህልዊ መብፅዓይ ከም ሞዴራተር ማለት እዩ ክብርቲ ሓፍትና ዮርዳኖስ ታንኪ ሕጂ እውን ደጊመ የቐኒየለይ ዓወትን ኣሳልጦን ነዚ ሒዝክንኦ ዘለኽን መደብ ናይ ደቂ ኣንስትዮ ብፍላይ ከምኡውን ብሓፈሽኡ ኣብ ጉዳይ ሃገርን ህዝብን ተዓምቆ ዘለኽን ብወገን ደቂ ኣንስትዮ ቃልስኽን ደጊመ እውን ሕጂ ዓወትን ኣሳልጦን ኩሉ ጉዕዞኽን ምስ ህዝብኽን ኣብ ጎንኽን ከኣለና ታንኪ ዩ ክብርቲ ሓፍትና ዮርዳኖስ ከማኽን መዘናኽን መሳቱኽን ከዓ ነዚ ሓሳብ እዚ ርዒመን ኣብ ጎንኺ ኮይነን ነቲ ሓድሽ ወለዶ ሓላፍነት ዘሰክም ቃልሲ ተካይዳ ኣለኽን ኩርዓት ይሰማዓኪ ከይተሓለልኪ ከዓ ከምቲ ዝበልከያ ክሳብ ዓወት ቃልስና ቀጻሊ ታንኪ ዝከኣለና ከም ገዛ ሕድሪ ጀጋኑና ከዓ ኣብ ጎኒ ኩሉ ተቃላሳይ ብፍላይ እውን ደቂ ኣንስትዮ ንዝምልከት ማእከላይ ቦታ ሒዘን ንሕብረተሰብና ዲናሞ ኮይነን እቲ ዝዓበየ ዓወት ክጓናፀፍ ፍርቂ ክፋል ሕብረተሰብ ምልኣ ናይ ጓል ኣንስተይቲ ታንኪ ኣይ ሆፕ ኣብ ቀጻሊ ክቡራት ተኸታተልትና ድምፂ ናይ ዮርዳኖስ ብካልእ ኣርእስቲ ትሰምዕ እተን ካፓታት ክንመልሰን እሞ ናብ ዋናታተን ኢቨን ክመፅና ኣብ ካልእ ግዜ ኣብ ካልእ ጋሻናን ንካልእ ዳስን ውራይን ታንኪ ኣብ መደብ ናይ ርእቶን ለብዋን ክንሰጋገር ኢና የቐኒየልና ክብርቲ ጋሻና ሕጂ እንደጊነ ክቡራት ተኸታተልትና ናይ ሕቶን መልስን መደብ በዚ ዛዚምና ሕጂ ርእቶን ለብዋን ነቲ ዝወዓለ ዘተ ብዝያዳ ብለብዋን ብርእቶን እውን ከነስፍሖን ከነህብትሞን
اتمدبنا يقصل الله ثانك يو تشيرس الله ابريغا مايك نعاود مرحبا اوكي تسمعوا مالكم دو زم حواتنا زمالتو تخدينهم زوعل عيل ماني سيسمع له دو حجي دا حجزك تصفر غاريخا مستا صفري كستاي كوينا تحجز كال تركي سالا صفر ثانك يو هو يو يوردانوس بتعمي ثانك يو بتعمي صبينا تمايرنا تمكرون فلتاتن عابن اشتون عيبلنيو بزحينا تمايرنا بحنسابك عبيتنا اشتون كوينا هنسرح تسبع قبل من الباتناتي انت عيشمو لما انت سي امباسادور ستيفانوس برونو عبتناتو تويتر اكاونت ابعد انجليز بوليس يلون ديو ابعد انجليز حقي يلون ديو عسنا زبال كم زغيرونا كم زبدلونا قاليلو زارب او اجي بزحات يمصيفهم له قاليهم مو جي 15 10 شمونت عامت ابسمرا ابير تراست اسرو دامو بوليس يلون حقي يلون ديو قاليهم كا وا اذا سبايزس حقن بوليسنا فلاليو زي كل هذا امباسادور تمايلو اب جابان زمزلو كم بحدش تمايركا امباسادور تكون عليكا بوليس فلاليها زي تري قلب لونيرو ازم سبات زيوم انتاي حقو ديهم يلو هزاربسي اب قدم عالم امباسادور تمايلو انتاي تبليو زي يوردانوس دنقرنا ويس انتاي زي مور املخو ناي ديكتاتور شريس حاوي انتاي قبر مسلك انا اذا حتى خمريتو غيرك عربه سوري اي تحزوا لي يا جماعه هم قال انت نفسوسي ده مثلا شريس حاوي غاشانا ناي مدب حتون رئيتون حتون ملسن زازيمنا عندنا افانينا عندنا حجي كم رئيتو غيرك عربه خالي حنت حتو كم رئيتو غيرك عربه تشيرس ودي تشيرس سمعوا لهم انا اللي سمعوا لهم مالك عيل مانسي هو بقى داركا كامريكا بيليا من البات تلا تبرال زياده لعن هو اتمدبنا حتى الملسن سلازمنا قوموا حجي زمصو كحتو يا مالك باشا حجي هو كامريتو غير كاغنا 4 سنو بروبلم هو ريتا من البات سمعات ان انت هنا قربت يتبلنا نفعت يا نايب حقي اوكي تشيرس اي هوب مو نعاكو تسمع الناس لزلان تريتون لبوان هبقل ادلاينا قداسن ملس تمولو تخلل ويكا او خلا توساخي ريتون اتاون كتقمطولو تدلي دحن مساناس لزلا عدل نعا ابزو سلتا ماي كنباينا ابريغا زلهم كنقصل نخلينا ثانك يو تشيرس حاول ابريغا زلهم قتلو غاشانا يردانوس كا ابتناي ريتون لبوان سمعنا ونزلنا توساخي قال لي حبريت الله تيلا تماي كاب طعم غزي كتوسدات يا صجا ما يكون جون اوكي يسمع له اوكي هو هذا تي منالبات كم من دعيت ودسب لناتو تاشمون دي قمتات زقمت مالت دي قلت حطوي ويتعنتوي زحاتت كوسكم وملكع زحازي نبرن من تاينا ايرترو تبقبسون لحران لكا تقند تنشين ناتكاون نال ايرترا زنبليك خون زلوو مالتي ويتا تسفازلكم تسفازلكيون ابتناي بوليتيكا ناي ايرتراون زياداون كتعابيون اخي ان شاء الله ون نتي حسكي زلخون اب مچرشتان مبصحي ون تقالسلو زلخي عبيت ناي بوليتيكا وعبيت ون دا بصاخ دا داخدكون كتكدس لتخلي كتكدون سلازلكون كتكدون سلازخونكون نقومون عاق حجاز خونه كيلي تاش مقمعدو يكون وخم تاشميق هبكي زفتنكم مالت تيمبر تنا ايرترا قديب كسب ناي قال عالم من زياده تاش مغبري مالتي وين عندبرن انتايو جن نخل جيزي تاش مخونه تايو كل جيزي كابتنا ايرتران اثيوبيان وصيخاون ابناي قال تاش مفلطتكاون كتعبين كل خارعيكا مالت ايكونن حجازي زخونكا حجازي خونكا نتي ناي كخيز خيل كونتات ابتي كبابون ناي مرداتا زلكاون بزح تاش مخحجزك خيلي يحجزك
ናይ ኩነታት ዓለም ክትፈልጥ እንከለኻ ማለት እንታይ ንእሽተይ ስለ ዝኾንክስ ናይ መጽሓፍ ናይ ምንባብ እንተኾነ እውን ዓቕምታት ክትዕቢ ትኽእል ኢኻ ምባል እዩ ናይ መረዳእታ ዘለክ እውን ዝያዳ እውን ክሰፍሓሉ ዝኽእለሉ እዋናት ወይ ዕድመ ዘለክ ስለ ዝኾንኪ ኣብቲ ካሽሙስ ኣይትትረፍየ ባህለ ኣነ ኣብቲ ናይ ኢትዮጵያን ኤርትራን ጥራሕቲ ኮንፍሊክት ወይ ከኣቲ ፍልልያት ናይቲአን ውድባት ናይ ዝሓለፈ ናይ 50 ዓመታት ወይ 30 ዓመታት እቲ ትፈልጥየ ክትነውሕ ዓመታት ታሽሙስ ገብር ዘይክእል ዘሎቲ ከባቢ እውን ካብ ከምኡ ተበጊሱ ስለ ዝብገስ መብዛሕትኡ ግዜ ናይቲ ፖለቲክ ናይቲ ቴን መራሕቲ ውድባት ተባሂለን ዝፅዋዕ እውን ወላብቲ ካብኡ ተበጊሱ ስለ ዝኸይድ ምስቲ ታሽሙ ክኸይድ ይኽእል የለን ምስቲ ለውጢ ዝመፅእ ዘሎ ብዓለም እውን ምስኡ ክኸይድ ዝኽእል ብዙሕ ታሽሙ ስለ ዘይብሉ ንከምኡ እየ እውን ታሽሙ ክብለክ ዝፈተንኩ ኩሉ ግዜ እንታይ ከም ምዕዶ መቸም ይበሃል ስለ ዝኾነ ወፂኻ ብዙሕ ናይ ካልእ ነገራት እውን ስለ ዘለዎ እቲ ኤርትራ ስራሓቕ ማለት ኣይኮንኩን ክሕግዘኪ እውን እቲ ናይ ኤርትራ ኩነታት ንምፍላጥ እውን ይሕግዘካ ካብኡ ወፂኡ እውን ዝስራሕ ነገራት ስለ ዘይብሉ ካብኡ ምስኡ ዝተተሓዘ እዩ ምስኡ ምስቲ ናይ ፖለቲክ ናይ ዓለም ዝኸይድ ምስኡ ዝተተሓዘት ናይ ኤርትራን ናይ ኢትዮጵያን ኮንፍሊክት ይኹን ወላት ናይቲ ከባቢ ይኹን ወላት ናይ ዓለም መረዳእትኻ ይዓቢ እምበር የርሕቐካ ማለት ኣይኮንን ካብቲ ጉዳይካ እቲ ጉዳይካ ከም ቀዳምነት ሒዝካ እንከለኻ ግን እቲ ናይ ምንባብ ዓቕምታትካ ይኹን እቲ ናይ ፍልጠትካ እውን ኣብ ካልእ ዝምድናታት እውን እንዳግፋዕኻየን ድሕርኬትካ እውን ብዙሕ ናይ ታሽሙ ትምህርቲ እውን ክኾነካ ይኽእል ብዛዕባ ናይ ዝሓለፈ ናይ ሰውራታት ናይ ዓለም እውን ከተፅንዕ እንከለኻ ይኹን ብዛዕባ ኔጎሽን ናይ ዓለማት ከመይ ይኸይድ ነይሩ እውን እንተፈለጥካ እውን ታሽሙ ማለትካ ኣይኮንካን ኣርሒቑካ ኣሎ ማለት ኣይኮነን ካብቲ ታሽሙ ሕጅስ ንኸምኡ እየ ከም ለብዋ እውን ዝሃብኩ ወይ መተሓሳሰብ ዝሃብኩ ንሱ ማለት እሞ ኢንሻአላህ ተረዲእኽም ክትኮን ተስፋ ይገብር ማይክ ይገትፈልኪ هو صبو تانكيو علي برهين انا كو ترديني سمع له خدو كبرات حوات سمع كله تسفا قبل تانكيو علي برهين تانكيو انا ولا تعنتو يهتو ولا ترديني علاقاتنا وصاي ዲፕሎማሲያዊ ርክባት እዩ አህጉራዊ ርክባት አህጉራዊ ምሕዝነታት እዩ አትማሉና አብሶራ ነይሩንዲ ሕጂ ዓይነት ርክባት ይመስል ነይሩ እዩ ትሕቶ ዘቀረብካዮ ዝያዳውን ኣብቲ መንጠርን መናጣጠርን ክኾነና ዝበሃል ኣብ ናይ ኢትዮጵያ ገለ ዝነበረ ዝሓለፈ 10 ክንደይ ዓመታት ምስኡ ኣረኣይኻ ካልእ ከም ምንቅስቃስ ከም ኦርጋናይዜሽን ምስተፈላለየ ግሎባል ብደረጃ ዓለም ዘሎ ኣብቲ ፍትሓውያን ትካላት ብዓለም ኣብኡሲ ርክባት እንታይ ይመስል ነይሩ እዩ كجرمك أبتنا يقدم قالتي سفيح ركبات نيو بالطعم سفيح ركبات نعيق تحت الدلخ وينسو انتاي مسل تي اتححزو انا يرداني ابغي قالتني يري من اشياء مسناي من اشياء شرح محبر سرحتنيا مش سرحتنيا تاع منادل مش منادلين نا عالم دنبره احغراو ركبات نتقالس بزياده አህጉራዊ ሓገዝ ጥራሕ ዘይኮነ አህጉራዊ ሓሳብ ናይ ምልዋጥ ተሞክሮ ኮታ ብልጫታት ዘለዎ እንታይ መስል ዝብል ዝያዳውን ጉዳት ዘለዎ ናይ ሸርሒ ዝምድናታት እውን ኣሎ እንጂ ጽብቕቲ ክስታ ኣብ ካልእ ግዜው ዝያዳ ክትሰፍሕን ከነስፍሓን ክንፍትሻን እንታይ ዝመስል ዝምድናና ደለይቲ ፍትሒ مس دبلوماسياو زمدنا مس أهجراوي محبرة عالم تبل كان لا نخلينا نفتشوا مثلا هكذا تفقات هاجر على هذا هكذا تفقات هاجر إيش تفقات هاجر ذيك بلا الله إيش تفقات هاجر بلا قون أوكي thank you يسمع الله هنا اوكي يغني له انا مالت حنت خبلا دلي يردانس بزهابكنا مرداتا بتاعمي እንዳመስገንኩ ናይ በሓቅ ጽቡቕ መረዳእታ ይብክና ሓይል ዝህብ መረዳእታታት ማለት እዩ ኣብቲ ዘለክን ናይ ተሳትፎ ከዓ ሓይል ደቂ ኣንስትዮ ኩሉ ግዜ ንደላይ ፍትሒ ዝያዳ ሓይል ይውስኸሉ ዝያዳ ንኽጥንክር
የማና ኢዲ ክንሞ ስለዚ ትሒዝኩን እደለኽን ቀጽላ በርታዓ ናይ በሓቂ ጽቡቕ ዓወት ከዓ ይምነየልክን ማለት እዩ ንስዮ ክብላ ዝደሊ ነይራነስ ብጣዕሚ ጽቡቕ ኣስተምህሮ ይኩና ይቐኒልና ድሓር ናይ ካልእቲ ኸ እታ ናይ ችርስ ዝበላ ናይ ኣምባሳደር ኣብ ጃፓን ጽሒፍዎ ድበሎ ካብ ህግደፍ እንታይ ሞ ክጽበ እንታይ ኢኻ ጠቢኻ ህግደፍ እንታይ ከደ ይብሉሞ ወላ ሓንቲ ካብኦም ብዙሕ ጽቡቕ ነገር ኣይትጸበ ስለዚ እሶም ከምኡ ክብሉ ግድን እዮም ዋላ ኣሜሪካ ዲሞክራሲ የለን ክብሉ እዮም ዓዲ እንግሊዝ ዲሞክራሲ የለን ክብሉ እዮም እቲ ኣብ ትሕትኦም ዘሎ እቲ እሶም ዝገብሮ ኣይረኣየምኒ እሱ ጥራሕ ይጽቡቕ ዝመስሎም ነቲ ዝገብሮ ንሶም እምበር እቲ ናይ ዓለማት ዲሞክራሲ ገይረን ክንደይ ዓለም ዘመሓድሮ ዘለዋ ኣብ ውሽጠን ክንደይ ካብ ፍቆዳ ዓለማት መፅኡ ብፍቅርን ብስኒትን ንኽነብር ተመሓዲሩ ክነብር ዝገብራ ዘለዋ ግን ንሶም ከም ዲሞክራሲ ኣይመስሎምን ስለዚ ካብ ህግደፍ ብዙሕ ጽቡቕ ነገር ኣይትጸበ እንተበሉ እውን ኣያኽፍኣሎምን ክብለካ ይደሊ ችርስ ሓውና ቴንክ ዩ የቐኒለይ ስለ ዝሃብኩም ንዕድል ኦኬ ህግደፍ ጥፍኣት ሃገር ስለምንታይ ኢሳያስ ቀይራ ዝበልኩ ህግደፍ ቀደም ጠፊኣ እንዳ ባዕሉ ጥፊዋ እንዲ ኢሳያስ ሕጂ ኢሳያስ ጥፍኣት ሃገር ህግደፍ ተበሊዓ ኣረፍ ክጅመር ከላ ከመይ ገይሮም ዝበልዓ ፈልጥ ነይሩ ትዛዓና ኣርባዕተ ንፈልጥ ነይሩ ክትብላዕ ምዃና تسويت على وضع تسويت جوهم كمان يا اللهم يا بتعمل مرتي أتا ناي هجرف شراب دم يروح يزواس لازم برا قاليلو ما كم حي خوائم كله تدانا جيرو مالو في جزبلو يعني أو مالتي تي بيناي من قد يخجلت يجرمكاي أبزناي زي حجي زمسنا يوتي أبالا بتعمل طبقتي كتقلت أوت أن حتى يوردان بتي استرد أمان قد تاسك استاجراتو أبتناي إبراهيم وهمان علي إبراهيم وهمان تي أبالا أنا نتردي نيرو جن أبتقلال تعان خم ترد أن نصاحي جهت زاربو خلا نتي حافشة ونايدك نستيو كم بتناي جلوبال زبال نجر أدلاينت ولا أنت تتردد أكاسي نتي تعلق كات خدو أبتنات كات أتوس لزخون كا جلوباليزيشن كتحسب بحال جزء كبيديو جنابتي زبال كايون عبنات حجة عبزي نحنا زلنا يو كونتات مالتيو كاب عدم سمتها تخيل كات رايتي نبصراحة إتو جلس لزخونتي نسنت كلو ጽቡቅ ጊዜ እንድሕር ዳኣ ተመፂኡ ኣብ ስደት ግን ናይ መምሃርን ናይ ኣስፊሕ ካብ ብዙሕ ነገራት ናይ ምፍላጥን ተኽእሎታት ስለ ዝህሉ ንኣብነት ከምቲ ኣብቲ ዘለኻዮ ዓዲ ፈላለዩ ሕጂ ኣብቲ ዮርዳ ዘላቱ ሃገር ብዙሕ ነገር ክትምሃር ትኽእል እያ ዋላ ኣነ እውን ንኣብነት ኣብዚ ሕጂ ንሰምዕ እንዲና ኣብዚ ናይ ዝገብሮ ክትዓቶም ፖለቲከኛታት ዝገብሮ ክትዓት معرخ ندينا يسب مثل كمي مخانو كوفيلهم تخاتيعهم بزوح نقرات كمزي شالله كان يقدر نتودب ناتكا دملكت رايكي كونسي بزوح نقرات هجي نسوم بارتيتات اللهم حمش دوشتا بارتي بحدا أولا كوفيلهم يزاتيو توم مرحتناتهم مالتي هجي وكل نايت بارتي هويني متسات حدا بزوح نقر يقلت هجي عبت زقلت القوانات كي تزالالفو جن ولك أوت أرف زي بلو مالتي ግን ሓፈሻው ነቐፋታት ዝሓዘለ በቃ ከምዚ ተሳበሩ እንዳበልካ ትብሉ ዓይነት ነገራት ይዘራረቡ እዮም ብትር ማለት እዩ ምስ ወዱ ግን ወጪም ኖርማል በሓንሳብ ይሰትዩ ይበልዑ ዳርጋ ኣኺባ ረጊጽካ መውፃእ ዝበሃል ነገር ርኢ ፈልጥኒ ብዝናታቶም ክትዓት ሕጂ ንሕና እቲ ኣብ ኮምታት ንሪኤሉ ጊዜ ነቲ መጻኢ عمي زي فلتو نبر كلهم عمتها بناتهم زتتات كتسمع كتكيد كتعطو كلها كتستاتف كلها تعذب هين كتقدم كلها تسمع بزح نقدر تري اوكي نحنا انا بقرب كم كيزي جيجاتات نيروني نحنا ودباتون زغبرو زلو خمس عينت جيجاتات تالو نقفاتات تالو ناي قدنا يكون كان خا بقى
نقيت كافت حدا نجر زناتي يتقبلكمو إلكا ردسكا يخوت نات كان قبلوت قبرو عينت بالحدات له حجي نحنا قن مرقات كوينو تنايبر نابرا ناسي بمرقات كوينو تناي سرعات إساياس زحلفنا يو مرقات مهدام زبالو خانت زي سمعكا بقى قرميخا بخا يزبط ببتري هرم حاوكا هرم عديخا تدفات هرم ولاد كاب قرم عينخا يهرم قالت ريوم حجتنا هنا اب حنقولنا حيزنا يزلنا خمس بقى انت زي غيرمو ابزن مدلو عد مصينا انا بعلم فلطيلكا رغيتكا تخيل حجي ابتا استوعيلكا نايت بوليتيكا نغرات مخاد بالطعم يزلينا دفينا كاب نوت تعجسنا نتقصالي ነገር ክንከይድ ንخلሉ ነገራት ይመጽ ማለት ይሕጅና ኣብነት ገለገለ ብዙሕ አሎ አነ ከም አነ ዘይቀበሎ ብዙሕ ነገራት አሎ ኣብቲ ናይ ፖለቲካታት ናህና ንገብሮ ጉዕዞታት ግን ነቶም ሰብ ከም ሰብ ክጸልኦም የብለይን ኣብ ዝብል ደረጃ በጽሒ ማለት እዩ ከም ደቂ ሃገር ክጸልኦም የብለይን ከም ዕላማ ግን ዕላማናተይ እናቶምን ስለ ዘይማሳሰል ከም ዓይንን ሓመድን ኢለ ክሪኦም ክእለ ምክንያቱ قفلوا ماتي عينين خيط فاني عيني يحلو مالتي حجنا تناتي علامه خيغاغيني يحلو نتسبقن كم سب بتصلع عيني ويكا زي كرياي كلنا ابنت بناي هقدف انت ماتينا كن حجي ابلع الريسا سعسعو بزغونه نغرات بزلو خنتات تريو تبيلو حجي ابت معبال ناي فلطات ناي بوليتيكا اندحرقاسي نابلنا دياتينا بهاور نخيد مو تبعيسنا نمت كم زي حجي دقنا احواتنا كل سبب زغونه ጾታ ወጥ ዘይከለሉ ነገር ዝራኣይ ዘሎ ባእስታት ገለ ብትዝ ነበረ ነገር ዝተላዓለ ስለ ዝኾነ ማለት ሕጂ ትሒዝካያት መጽ ነገር ንኸተጥፍ ኣብቲ ሰፊሕ ህዝቢ ሕብረተሰብ ዝኣተኻዮ ኣብኡ ነቲ ፖለቲካ ጽፍሕና ሃንጎልካ ተስፍሖ ማለት እዩ ብምንባብ ምስታፍ ብምርኣይ ማለት እዩ ዕድመን እሽተይ ተመጽኻ ድማ ከም በዓል ዮርዳ ድማ ዝዓበየ ነገር ናይ ምዕባል ተኽእሎታት ኣሎ በቲ ዘለኹ ኣብኡ ይድረግጽ ዝብል ነገራት ኣይህልዎምን ተዓጻጻፊ ናይ ምስትውዓል ነገራት ብብልሒ ናይ ምፍታሕ ነገራት ይህልዎም ሕጂ ከም ተኸሳም ዓደም ሰኹሲ እቲ ክትገልጾ ዝጸንሐት ብጣዕሚ ዓብይ ተራሎ ዋላ አሊ ኢብራሂም ወድ መለሰትሉ ሕጂ ብኻል ጎን ክሪኦ ከለኹ ናይ ብሓቂ ብሱል ነገር እዩ ዘቕረበቶ ሕጂ ከምኡታት ነገር ክንክእል ያ ኣብቲ ናይ ፖለቲካ ጽፍሒ ክንምሃር ክንክእል ኣለና ዘድሊ ነገር እዩ ድማ ብህልፊ ብደቂ ኣንስትዮ ዓይንን ተሪኢኻዮ በቲ ናይ ሃገርና ናይ ባህልን ናይ ስርዓትን ኩነታት ትሕት ይብል ነው ሕጂ ኣብዚ ደገ ግን ወላ ሓንቲ ትፍለዮ ነገር የለን ከም ዓቕምን እናትካ ዓቕምኻ ትገብር ማለት እዩ ጓል ሰይቲ ዓቕማ ወርተባዕታይ ዓቕሙ ቆልዓ ዓቕሙ ዓበይቲ ዓቕሞም ብዕድሜኻስ በቲ ዕድሜኻን በቲ ትኽእሎ ነገራትን ትቕፅል ማለት እዩ ሕጂ ነቲ ሰብ بسفح زبالة من قد نخيدي يحجزوا مالتي تي تخابير كان مخاد زبال نجار مالتي أبون أولادو بزي كخبروه كله بتعمي خاطر يتسي أم ولدين إذا أمكم في بلو إذا تقبلوا له خاطر أقول لك إحنا تباه لنا سرعتنا سيكون نسنبد جن اتفقرين نتمن قد النايمر أي مالتي حجي كل جزيتي نايم كبار من قد اندحرات له ناي ولدنا قال سيز جيجانت بقولنا زلوا نتقولنا تجيجان بقنعنا تقبلهم كمهرونا خلوا لهم عبز بالدرجات بتصحب بزحت من ساعات له حجي بزي يصبق تعشم يدبل أنا مالتي زي أنا بزحت حاجة سمعية لمنتاي تسفى هجر سلزخون وساعتهم نتناثاتهم بهلا خمسة قسم مخلقة بحق تسفى تجبر أوكي علونا بقى تبل كم تزبل كايو تمهيرهم أبوتا ولدهم نزو كله نجار حليفهم 9 كيلو تقولي أما بيلهم كبقعوا توم دك إيه سددوا أبحري تحلو يتفقوا بزح نجارات يخون سمتايد أتسوي سمتايد أتقولي سلمتايد توفيهم نزو كله نجارات سمتايد أبتحت جرجار سفيرهم زي نجار زي نخيكون ديكونن إلكا ندحيت كتملس كل خانة يحكي تصفات جبر بعلو فلت تجدس إني ترى زبل زي كونت من سيسزي نتمن اسي تسفخون زغل اتي ودب ديو محبر ديو منقسقاسات ديو عبيتي زيوم تبقاستي زيوم تتعرفتي زيوم كم زيوم كيكونا نعو إلكا ناي محبحاب نجارات أكيب كان ناي ممهار نجارات أكيب كان نتزنبرا ناي موراس نجارات
ጽبقን حمقን ናይ ምርዳእ ነገራት ክህልዎም ከዓ ንላቦ ብዙሕ ግዜ ኣብ ናይ ኣኺባታት ናይ ውድባት ብሓንቲ ሽም እዚኣ ዘይኮነት እዚኣ ክትከውን ነይርዋ እንዳተባሃለ ባእስታት ይፍጠር ሕጂ ዓራቂ ነገር ንኽህሉ ሕጂ በዚ ናይ ደቂ ኣንስትዮ ዝግበር ዘሎ ዓራቂ ነገር ንኽመጽእ ዓራቂ ዝኾነ ብሓንሳብ ኮይንካ ክትዛተየሉ ትኽእል ሓደ እንድሕር ኮይኑ ዕላማና ሓደ እንድሕር ኮይኑ እቲ ክነውድቆ ንደሊ ሓደ እንድሕር ኮይኑ እቲ ድሌትና እንታይ እቲ ዘፈላለየና ፍልሊናትና ኣጽቢብና ኣብ ሓደ መስመር ፓርቲታት ወላ ይብዛሓ ግን እኩብ ዝኾነ ነገር ከዓ ማእከላዊ ነገር ንኽህልወካ ትጽዕር ብሓንሳብ ኮይንካ ማለት እዩ እዚ ድማ ናይ ገድን ውዑያት ንኣሽቱ መንእሰያት ያኽርዩ ክሓርቁ ነዲሮም ክዛረቡ ዝኽእሉ ዓረቡ ከለው ተዝሕሎም ተመክሮ ዘለዎ ነቲ ተመክሮ ናቶም ከዓ ከም ዓቢ ሚዛን ሂብካ ክብረት ሂብካ ክትረድኦም ከለኻ እሳቶም ከዓ ነቲ ቀጻሊ ኸዱ እንተ ብንዕቀት ትሪኦም ኮንካ እቲ ብንዕቀት እንድሕር ንሪኦም ኮይና ወይ ድረኣዩ ኮይኖም እሳቶም ሽዑ ካብቲ ምፍልላይ ይመጽእ ማለት እዩ ሕጂ እቲ ምፍልላይ ንኽጸብብ ብፍልጠት ንኽኸይድ ትሰብ ተወሓደሲ መጽሓፍ ምንባቡን ሓጋዚ እዩ ብዙሕ ናይ ትግርኛ መጽሓፋት ኣለዎ ብዙሕ ተመክሮታት ዝሕለፉ ዝጽሓፉሉ በላሕቲ ኣቦታት ኣዴታት ስታት እንድሕር አንቢቡ ሰብ ክልሕ ኽእል እዩ እቲ ዓዓቕምና ማለት እዩ ከም ክምሃር ዝኸኣለ ከም በዓል ዮርዳ ዝኣመሰለ ይምሃር እቲ ዘይ ክምሃር ዕድል ዘይብሉ በሰዓት ዝኸኣ ጽሑፋት መሊኡሎ ዝስማዕ ነገራት መሊኡሎ ሕጂ ሕማቕን ጽቡቕን ፈሊና ናይ ምርኣይ ጥራይ ክህልወና ኣለዎ ዝብል ስለዚ ብጣዕሚ ጽቡቕ ምሸት እዩ ኣነ ኣጋጣሚ ምስ ኣተኹ ኣብዚ ፌስቡክ ሪኤዮትታ ድሓራይ ሓበሬታ ምስ መጻኒ ኣትየ ማለት እዩ ብዙሕ ግዜ ዳርጋ ፓልቶክ ገዲፈዮ እንደ ነይረ ሕጂ ሓደ ግዜ ግን ከምዚ ናትካ ህዝብኻ ወገንካ እንዳረኣኻዮ እንዳሰማዕካዮ ክተብል ከለኻ ደስ ብለካ ሓቂ ክትሰምዕ ሓቂ ክትዛረብ ጌጋ እንተለኹ ትተኣራረም ስለዚ ብጣዕሚ ኩርዕቲ በቲኦም መንእሰያት ከም በዓል ዮርዳ ዝኣመሰሉ ኣብቲ ማእከል ቃልሲ ስለ ዘለዉ ሓደ ከዓ ይብላ ነይሩ ትምህርቲ ክግበር ዶ ገለ ዶ ኢሉ ይፅሕፍ ነይሩ መምሃር ማዕረብ መሰልካ ደው ምባል ማለት እዩ ልክዕ ንህዝቢ ኢልካ ትገብሮ ነገር ጥራይ ኣይኮነን ንዓይኒ መሰለይ ትብል ዘለኹ ናህና ናይ ንሓደ ንመሰሉ ደው ብዝበለ እክብ ምስ በልና ነቲ ንህዝቢ ዝምልከት መሰል ደው ንብል ማለት እዩ ናይ እኩባት ደለይቲ መሰል ነቲ ካልእ ናይ መሰሉ ናይ ምርግጋፅ ዓቕሚ ይህልወና ማለት እዩ ከምዚ ልክዕ ኣብ ስደት ኣብ ናይ ስደተኛታት መሰል ዝጎደለ ክትርኢ ከለኻ እቲ ስደተኛ ኩሉ ተኣኪቡ እቲ መሰል ዝሓትት ሓደ በይኑ ከይዱ ይኮነን ዝሓትት ሓደ እቲ ሓሳብ የምፅኦ ኣሽሓትካ ኣይስዕብዎ ስለዚ ነቲ ንበይንኻ ትገብሮ ነገር ስለዘይኮነ ማዕረ ምስቲ ትመሃሮ ምስቲ ትነብሮ ምስቲ ሓዳርካ ትምህርትኻ ማሕበራዊ ህይወትካ ተሕልፎ ምስኡ ማዕረ ድማ ምእንቲ መሰል ህዝብኻን ሃገርካን ዝምልከት ክትገብር መሰልካ ከም ዝተጋህስ ፈይጥካ ኢኻ ትብገስ ስለዚ እዚ ክብል ደሊ እቲ ምኽርና ቀጻሊ እዩ ኣነ ናይ ብሓቂ ዝሕበን ከም ዛ ዓይነት ሰብ ኣለኹ ትናናህና ሓሳብ ከዓ ክፈላለ ከሎ እሱ እቲ ምዕባለ ናይ ሓሳባት ፍልሊ ምዕባለ እዩ ናይ ሓሳባት ፍልሊ መባእሲ ኣይኮነን ናይ ሓሳባት ፍልሊ ነቲ ከም ሓደ ኣካል ክትጓዓዞ ትኽእል ኢድ እግሪ ዓይኒ ከምዝታት ዘለና ከምኡ ማለት እዩ እቲ ሓሳባት ኢድ ንበይኑ ዝሰርሖ የማና ኢድካ ንበይኑ ፀጋማ ኢድካ ንበይኑ ከምዝታት ተፈላለየ ነገር ኮይኑ ብሓንሳብ ተኣኪቡ ግን ሓደ ኣካል እዩ ማለት እዩ ስለዚ ሓደ ኣካል ንኽትከውን ሓደ ዓይነት ኣተሓሳስባ ክህልወና የብሉ ነቲ ኣተሓሳስባና ግን ብሓንሳብ ጥርኑፍ ዝኾነ ነገር ንክኾነልና ድማ ናይ ኩላህና ምውሃድ ይድሊ ዓበይትን ንኣሽቱን ብዘይ ምንዓቕ ብምክብባር ብጣዕሚ ደስ ዝብል ምሸት እዩ ቴንኪዩ ኣለኹ ክሰምዓኩም ማይክ ፍሪ ኣነ ምሕልኩም የቕሬታ ናህና ነገር ስለ ዘይውዳእ እዩ ተዛሪብካ ስለ ዘይውዳእ ጥራይ እዩ ቴንኪዩ ብጣዕሚ እየ ዝፈትወኩም ብጣዕሚ እየ ዘኽብረኩም ደቂ የረይ I love you so much ማይክ ፍሪ
ታንኪዩ ሰራይ ታንኪዩ ሰራይ ሓፍትና ኣነ ዝተራይ ኒክኔም ከተውፅእ ከለ ቀደም ዝከረኒ መሻክል ይገብሩልኩ ነይሮም ንጎ ሕጅከት መፅኒከን ኒክኔም መሻክል ፈጥሩልኩ ነይሮም ዝከረኒ ማይክ ደሊዋ ሰባት ንዕራ ኣለኹም ክቡራት ኣሕዋት ወስዋ ትኽእልኹም ርእቶን ርድዋን ኣብ ናይ ሎሚ ዝባዕለ ኣርእስቲ ወይ ዘተ ናይ ሓፍትና ክብርቲ ጋሻና ዮርዳኖስ ኣብቲ ናይ ሎሚ ዝነበረ ለቦዋ ወይ ርእቶ ንኽእል ኢና ካልእ ኣርእስቲ ወይ ሓበሬታ ዘለዎ ሰብ ተለዉ ኢስ ዌልካም መደብ በዚ ክንዛዝም ንኽእል ኢና እውን እቲ ርእቶን ለቦዋን ናይ ሎሚ ዝነበረ ዘተና በዚ ዛዚምና ናብ ፍልይ ዝበለ ሓበሬታ ኣለና ትብሉ ንዕራ ኣለኹም እውን welcome. Thank you ክብርቲ ሓፍትና ሰስን ማይክ ና ያ ተመላሊሰኩም ሎም ማዓንቲ እታ ክብላ ዝደለኹ እንታይ ኣላ መስለኩም ኣብቲ ናይ መጋቢት 8 9 10 ኣብ ጀርመን ዝግበር ቅድም ኢላ ዮርዳን እኳ ተዛሪባቶ እያ ኣብኡ ንኽንሳተፍ ብዝኾነ መንገድታት በቲ ትኽእልዎ መንገዲ ዘይከኣለ በብዓቕምኻ ኩሉ ሰብ በብዓቕሙ ናብቲ ናይ መጋቢት 8 ዝግበር ናይ ደቂ ኣንስትዮ ኣኼባ ንኩሉ ዝፀውዐ እዩ 1 2 3 ዝብል ኣይኮነን ዋላ ሓንቲ ውድብ ማሕበር ገልምታት ዝፈልይ ኣይኮነን ኩሉ ኣብቲ ክሳተፍ ይኽእል እዩ ንኣብነት ኣብ ፍራንክፈርት ብጣዕሚ ብዙሕ ኤርትራዊ እዩ ዘሎ ዝተፈላለዩ ውድባትን ማሕበራትን ገልምታት ዘለዎ ማለት እዩ ብዘይገድስ ተባኢስካ ተፈላለኻ ብልክዕ ናይ ኤርትራ ዝምልከት ንፍትሒ ዝምልከት ቃልስ እንድሕር ዳ ኮይንካ መፂኻ ኣብኡ ተሳትፍካ ከተርኢ እቲ ዘለካ ሓሳባት ክትፍስስ ምስቲ ያሬታ ምስቲ ንደልዮ ነገራት ዝዋሳ እንታይ ኣሎ ክንገብሮ ንኽእል ኣብ ዝብል እውን ሕቶታትኩም ኣቕሪብኩም ነቲ ናይ ደቂ ኣንስትዮ ክእለትኩም ክተበርክቱ በብዓቕሙ ብዙሕ ሰብ ይረባረብ ኣሎ ከምኡ ድማ ቅኑዕ ነገር ስለ ዝኾነ ንቕኑዕን ንህዝቢ ንመሰልን ንሃገርን ንጠፍእ ስለ ዘለና እቲ ዝግበር ዘሎ ውዕላት ዘይንፈልጥ ክንስና ብሽም ኤርትራውያን ግን ዋላ ሓንቲ ዘይምልከተና ኮይና ተፀጊዕና ከምዚ ንዓድኹም ክትኣትዉ ትኽእሉን ዝኾነ ነገር ዘይፍቀደና ማለት እዩ ከም ኤርትራውያን ሽምና ዳ ኣንበሪ ዋላ ሓንቲ መሰል የብልና ናብቲ ናይ ሃገር ጉዳይ ስለዚ ኣብቲ ናይ ሃገር ጉዳይ መሰል ንኽህልወና ንገብሮ ቃልሲ ናይ ኩላና ተሳትፎ የድልዮ በዴታት ብሕዋት ብንኣሽቱን ብዓበይትን ባቱን ዝተበገሰ ይኹን ዳ ኣንበር ካብቲ ዝሓለፈ ቀጻሊ ሰንሰለት ዘለዎ ነገር እዩ ተቃልሲ ናይ ኤርትራ ሎሚ ኣነ ዝን ጀሚረ ወይ ከዓ ትማሊ ዝነበረ ዋጋ ይነበሮን ናተይ ሕጂ ዝጀመርኩ ይበልጽ ኢልካ ዘይኮነ ካብቲ ትማሊ ቅድሚ ክንደይ ዓመታት ቅድሚ 100 ዓመታት ቃልሲ ዝነበረ ናይ ኣዴታት ቀጻሊ ዝመፀ እዩ እዚ ሕጂ ሎሚ ዝተበገሰ ይኮነን ኩሉ ግዜ ግን ሓድሽ ሓሳባት እንዳመፀ እቲ ነቲ ዝነበረ ቀጻሊ ይቅፅል እንድዩ ሕጂ ነቲ ሕጂ ድማ ተበጊሱ ደሎ ናይ ኩሉ ኣካብ ዝኾነ ጽባሕ ንጎ ነቲ ዝግበር ኣብ ኤርትራ ሕቶን መልስን ንኽህልወና ሓታትን መላስን ክህልዎ ምእንታን ሕቶ ናይ ደላይ ፍትሒ ኣብ ዓለም ብሕጋዊ መንገዲ ኣነ ካብቲ ኣነ ሓንቲ ዝደልዮ ማለት እዩ ኣሸሓት ኤርትራውያን ኣዴታትን ኣቦታትን መናእሳይትን ዝሓትዎ ሕቶ ከም ህዝቢ ከም ኤርትራውያን ኣብ ደገ ዘለና ብዲያስፖራ ዘለና ደለይቲ ፍትሒ ድምፅናውን ዋጋ ክወሃቦ ድምፅናውን ተሰማዕነት ክህልዎ ሕቶና ኣብ ባይቶ ናይ ዓለም ክቐርብ ማዕረ ምስቲ ኣብ ኤርትራ ዘሎ ገባቲ ስርዓት ንሕናውን ኣለና ነቲ ዘሎ ስርዓት ተቃወምቲ ነቲ ዘሎ ስርዓት ዘይንድግፍ ዲክታቶራዊ ስርዓት ዘይንድግፍ ኣብ ዲሞክራሲያዊ ዘለዎ ሃገር ንነብር ሰባት ነቲ ንዓና ንዲሞክራሲን ንመሰልን ዝኸልከለና ንቃወም ሰባት ኣለና ስለዚ ንሕናውን ድምፅና ይሰማዕ ኢልና ነቕርበሉ መድረኽ ንኽኸውን ዓብይ ትምኒተይን ድሌተይን ከምኡ ከዓ ናይ ኩላህና ድሌት ኣብቲ
ውሽጥ ናይ ኩሉ ህዝቢ ዘሎ ድሌት ማለት እዩ እንተ ዘይሎ ስኢልና ድሌት ፍትሒ ኮይና ጥራይ ከምዞም አቦታትናን አዴታትናን ትራህዋ ናብ ዓዶም ከይዶም ክሪእዎ ዝደልይዎ ነገራት ከይኮነ እዚ ኩሉ ክንደዛ ዓመታት ደምን ዓጽምን ፈሲሱሉ ዋላ ሓንቲ ነገር ዘይብሉ ታሪፉ ዘሎ ንድሕሪት ንሱን ዋጋ ከም ዝነበሮን ዋጋ ከም ዘለዎን ሉላዊት ሃገር ከም ዘላትናን ንኣብነት ቀዋምና ይተግበር ክንብል ከለና ቀዋምናሲ ንኢሳያስ ዘይምልከቶ ስለዝኾነ ዘይተተግበረ ነቲ ኣነ ዝመርሒሉ ኣብ ተኾይጡ ዘሎ ዘይምልከቶ ስለዝኾነ ሕጂ ከም ቀዋምና ይተግበር ክበሃል ከሎ ስለምንታይ ቀዋምና ይተግበር ዝብሃል ዝብል ሕቶውን ኣሎ ይብቲ ደንበ ፍትሒ ሕጂ ንሱ ብሓንሳብ ኮይና ኢና ክንምልሶ ንኽእል ማለት እዩ ቀዋምና እንድሕር ዳኣ ዝትግበር ኮይኑ ኢሳያስ ፕሬዚደንት ክኸውን ኣይክእልን እዩ ኤርትራ እዚ ከዓ ክንፈልጦ ይግባአና ማለት እዩ ስለዚ ነቲ ጌጋ ዝኸይድ ዘሎ ስርዓት ማዕሪኡ ደው ኢልና ንሕና እውን ይግባአና ኣብ ዓለም ተኣሚኑሉ ዝኾነ ነገር ብዛዕባ ኤርትራ ዝፍፅም ዘሎ ሰብ ኣብ ደንበ ፍትሒ ከዓ ናቱ ዝኾነ ማእከላዊ ነገር ሃልይዎ ማዕረ ከዓ ፓርላማ ኣትዩ ውሳነ ብዛዕባ ኤርትራ ዋላ እውን ዓቕሚ ሃልዎ ነቲ ድምፁ ግን ከስምዕ ዝኽእል ከም ዕድቱ ዝኽእል ተቃውሞናቱ ክህብ ዝኽእል ክኸውን ኣለዎ ስለዚ እዚ ኣብዚ እንተበፂሕና ከምዚ ሓደ ናይ ስርዓት ዘለዎ ፓርቲ ለና ማለት እዩ ሽዑነት ፓርቲና ፓርቲ ኣብ ኩሉ ብዛዕባ ኤርትራ ዝግበር ይመጽእ መልስናቱ ይህብ ስጋዕቲ ዝግበር ስጋዕቲ ንበፅሖ ንበፅሕ ማለት እዩ ክክትል መንገዱ እንዳተቃለሰ ግን ማእከላዊ ነገር ክህልዎ እቲ ዓብ ቃልስና እዚ ድማ ሎም ተጀመረ ከም ዘይኮነ ቅድሚ 40 ዓመት ቅድሚ 20 ዓመት ቅድሚ 10 ዓመት ቅድሚ 5 ዓመት ሎም ዓንቲ ደላይ ፍትሒ ዝኾነ ኩሉ ሓደ ኢድ ብፅሓ ነዚ ሃገር ኣነ ቅድሚ 10 ዓመት ስለዝገበርኩ ካባኻ ኣይበልፅኔ ሎም ዓንቲ ስለና ብደንበ ፍትሒ ዝመፀኻ ካባይ ዝተሓተ ኣይኮነን ስለዚ በዚ እድሪኦ ማለት እዩ ማዕረ ኢና ኩላትና እታ ሃገር ማዕረ ብፅሓና ነቲ ማዕረ ብፅሓና ሃገር ከኣኒ መሰልና እዩ ብዛዕባ እታ ሃገር ክንዛረብን ኣብ ፓርላማ ኣቲና ኣነ ኤርትራ ትበሃል ሃገር እያ ልኡላታ ዝተረጋገፀ ስለዚ እቲ ልኡላውነታ ዝደፍር ነገር ክህሉ ከሎ ኢደ ኣውፅኤ ክዛረብ ክኽእል ኣለኒ ኣብ ዝኾነ ፓርላማ ኣቴ ማለት እዩ ሕጂ ኣብ ብዙሕ ነገር ኣብ ተኸደሉ ቦታታት ኩሉ ግዜ ኤርትራዊ ኮይንካ ተኣትዎ ቦታ ብዛዕባ ኤርትራ ንምግላፅ ኣብ ዝኸድካዮ ቦታ ድማ ዝኾነ ይኹን ሰብ ደው ኣይበል ምክንያቱ ናይ ሓደን ቃልሲ ይኮነን እዚ ናይ ኩሉና ቃልሲ ዮርዳ ክስታይ ግበርዎ እስከ ሓይል መንእሰይ ቀይ ሓባዊ ያ ሕጂ እቲ ህዝቢ ዝውክል ኩሉ ግዜ ኣብቲ ማዕረ ምስቲ ገባቲ ስርዓት ደው ኢልካ ክትማጎት ክትክእል ኣለካ ንክትማጎት ትኽእለሉ መንገዲ ክመፅእ ግን ናይ ግድን እቲ ህዝቢ ኩሉ ትደላይ ፍትሒ ሓደ እኩብ ዝኾነ ንዕኡ ዝውክሎ ክህልዎ ኣለዎ እንድሕር ንሕና ንሱ እንድሕር ዘይብልና ኮይኑ ግን ብቱናት ኢና ማለት እዩ ከምቲ ባዶ 3 እዮም ድብቱንና ባዶ 4 እዮም ባዶ 5 እዮም ንብሎ ብኸምኡ ጥራይ ክንጓዓዝ የብልና ኖ እዚ መሰልና እዩ ኢልና ብዝኾነ መንገድታት ክንወፅ ኣለኹ ክንክእል ኣለና ምክንያቱ ክሳብ ሕጂ ህማን ስለምንታይ እዩ ሓሳብ እዚ ቅድሚ ሕጂ ኣነ እውን ዘይሓሰብኮ ይገርመኒ ይበሃል ነይሩ እንድዩ ሕጂ ኣነ ከንታ ኮይነ ኢለ ተሓደ ሓሰብኮ ያ ቀሰይሉና ኣይተረዲእኒ ማለት እዩ ስለዚ ትማሊ ዘይነበርካ ብደንበ ፍትሒ ሎም መፂኻ ንስኻ ትማሊ መፅያ እዚኣ ከም ትብል ገለ ብለካ ሰብ ከምኡ ግን ናይ ግድን ሰብ ነናቱ ዓቕሚ ናይ ምርዳእ ዓቕሚ ኣለዎ ሎም ዓንቲ ዘይተረድኦ ፅባሕ ክርድኦ እዩ ግን ሳዕታ መዓልቲ ዝመፃላ ግን ንዓይ ኣብቲ ናይ ፀላኤ ቦታ ዘለዎ ግን ንዓይ ከም ፀላኤ እየ ዝሪኦ ብጥይት ከቐትሎ ግን ኣነ ሌት የብለኒ ዝኾነ ኤርትራዊ ምክንያቱ ደም ኤርትራዊ ውሒዙ እዩ ፈሲሱ እዩ ስለዚ ሕጋውያን ክንከውን ሕጊ ጌርና ብሕጋዊ መንገዲ ክንከይድ ድዳናገፀሉ ሰብ የብለይን ድዳናገፀሉ ስርዓት የብለይን ግን ነቲ ክኸውን ዘለዎ ግን ብሕጊ ክንቃወሞ ብሕጊ ደው ክንብል ኣብ ሕጊ ክነውርዶ እምበር ኮፊልና ክንዛተ ምስ ህግደፍ ኣይኮነን ምስቲ ደንበ ፍትሒ ተበታቲኑ ዘሎ ግን
كوفيلنا بحنساب كنزاتيلو نخل علامانا حدا انت خوينو بجاكا مس إثيوبيا خصمبرا عايز بالله حدنات من قد زلو مساك سامع يكلني مخناتو ناتو كال نجر سلازدلي نتي زحالف خدقم سلازدلي دم عبوتاتين آياتاتين قتيلوس نايدقناون كفسس زقدم سلازخونه ስለዚህ ኤርትራ ከም ኤርትራ አሚኑላ ግን ነቲ ዘሎ ስርዓት ክለግስ ኣለዎ ዝብል ግን ኩሉ ግዜ መስኡል ለኹ ኣነውን ምስቲ ዕላምኡ ኢለ ዝኣምነሉ ድማ ክቃለስ ቅርብቲ እየ ማለት እዩ ስለዚ ዝኾነ ይኹን ነቲ ክንገብሮ ዘለና መሰልና እዩ ኢልና ክንብገስ ኣለና ሓደ ሰብ ንበይኒኡ መፅኡ እቲ ሓደ ሰብ ከዓ ንበይኒኡ ብዛ ዓይነት ሓሳብ እዚ እከለ ይቕሪቦ ንሕና ንተፈላጥነት ኣይኮንናን በቃ ምሻሎ ሽምካን ላዕልን ምስቃል ኣይኮነን ንሕና ዝጀመርናዮ ንስኹም ዝጀመርኩም ወገለ መለ እዚ ተጀመረ እዩ ኣይኮነን ሪኮርድ ይኮነን እዚ ተጀሚሩሲ ዝቕፅል ዘሎ ዘይቋረፀ ወሓዚ ደም እዩ ወሓዚ ናይ ህዝቢ ደም እዩ ወሓዚ ናይ ህዝቢ ድሌት እዩ ናይ ትማሊ ቃሎም ደይ ተሰምዐ ኣብ በረኻ ተኳዒቶም ዝተደርበዩ ከይበፅሑና እዚ ናቶም ድሌት እዩ ነይሩ ህዝቢ ኤርትራ መሰሉ ክኽበር ህዝቢ ኤርትራ ብድምፁ ድላዩ ከስምዕ ህዝቢ ኤርትራ ኣብ ዓዱ ብሰላም ክነብር ኣብቲ ቃልሲውን ብዘይ ገድስ ኣበየ ናይ ቃልሲ እንዳተቐበሩ እንዳተቐተሉ እቲ ዓብላልነት ክህልዎ ዝኽእል ሰብ መፅኡ ቀዳምነት ሒዙ ድማ ነቲ ህዝቢ ኣብ ድላዩ ይጠውዮ ኣሎ ንየማንን ንፀጋምን የብሎ የላብዖ ኣሎ ሕጂ ነዚ ንየማንን ፀጋምን ዘላብዓና ዘሎ ብሓደ ኮይና እቲ ምብላዕ ገዲፍና እቲ ምልባዕ ገዲፍና ንሕና እንታይና ንደሊ እንተፈሊጥና ደው ኢልና ኣብ ባይቶ ናይ ዓለም ክንምግዝ ንኽእል ኢና ጥራይ ናይ ሂማኒታርያን ሰባት ጥራይ ኣይኮኑም ብዛዕባ መሰል ህዝቢ ኤርትራ ክሓቱ ወይ ከዓ ብጣዕሚ በቃ ናይ ፖለቲካ ምሁራት ጥራይ ኣይኮኑን መሰል ህዝቢ ኤርትራ ክሓቱ ንምሁራት ጥራይ ኮናን ክንደሊ ክንከይድ ኩሉ ሰብ ናቱ መሰሉ ብሓንሳብ እንድሕር ተኣኪቡ ብዛዕባ ሃገሩ ክዛረብን ክሓትትን ደው ኢሉ ድማ ኣብ ባይቶ ናይቲ ዓለም ኣብ ፓርላማ ናይ ዓለም ክምጉት ይኽእል እዩ እዚ ክንገብር ግን ናይ ደንበ ፍትሒ ሓድነት ሓደ ብሓደ ተጨፍሊዕካ ምምፃእ ከይኮነ ከከም ዘለኻዮ ውድባትካ ኮይኑ መሪሕነት መፅኡ እቲ መሪሕነት ከኣምንሉ ዝግብኦ ነገር ኣብ ዓለም ሕቶና ክንቐርብ ንኽእል ኢና ብስርዓት ማለት እዩ ብምክብባር ብሕጊ ምፍላጥ ማለት እዩ ኣኼባ ረጊፅካ እንዳወፅኻ እንዳተፃረፍካ ኣይኮነን ዝንበር ስለዚ ዝኾነ ይኹን ኤርትራዊ ኣብዚ ናይ ደቂ ኣንስትዮ ዝግበር ተሳታፍነት ክህልዎ ተሳትፉ ድማ ተሳትፍኡ ነቲ ናይ ኣዴታትን ኣሕዋትን ደቅናን ንሕናን ኩላትና ንሳተፎ ዘለና ብሓንሳብ መፂና ምእንቲ ህዝቢ ምእንቲ ሃገር ማለት ከዓ ህዝቢ እዩ ሃገር ብዘይ ህዝቢ ሃገር ኣይኮነትን ስለዚ ምእንቲ ሃገር ክበሃል ከሎ ምእንቲ ህዝቢ ማለት ምዃኑ ከዓ ንፍለጦ ስለዚ ምእንቲ እቲ ህዝቢ ምእንቲ ኣብቲ ደም ዝነብዕ ዘሎ ምእንቲ ደቂ ደቁ ኣብ ባሕሪ ንጣሓሉ ንብዓቱ ዘይነቐፀ መዋእል ቀሪቡ ዘሎ ህዝቢ ኤርትራ ክሃድእ ኣብቲ ግዜና ክንፍፅሞ ዘለና ነገራት ንግበር ተሳትፎና ኣይቋረፅ ቀሪቡ እቲ መዓልቲ ናይ ደቂ ኣንስትዮ ዕለት 8 9 10 እቲ ኣድራሻታት ክሰዳልና ዓይነተን ኮሚቴ ኩላና ንፈልጦ ኢና ግን እቲ ኮሚቴ ክሰድኦ ስለ ዘለዎም ባዕለን እቲ ሓበሬታ ድህባሉ ግዜ ከዓ ኣብ ናይ ሚድያታት ክሰድኦ እየን ስለዚ ብከምዚ ይውድእ ኣነ እንታይ ሞ ክንብል ኢና ነቲ ንነብሮ ዘለና ሂወት ሓቂ ዘረባ ሂወት ኣይኮነን ማለት ከምቲ ሕጂ ንሪኣ ዘለና ዮርዳሲ ንእሽተይ ኣነ በሰዓት እዚ ክትምሃር ኩሉ ነገር ግባእ ግን መሰል ህዝቢ ኣይተኸበረን ስለዚ ማዕረ ምስቲ ትመሃሮ ትቕፅል ኣላ ማለት እዩ ነቲ ቃልሲ እንዳተኣራረምካ እንዳተሓላለኻ እንዳተቐርካ ጌጋኻ ትጌጋኻ እንዳተዓራረኻ ኢኻ ትኸይድ ኣነ ሕጂ 100 ቅንዕ ነገር እዩ ዘሎኒ እንዳበልኩ ክኸይድ ከለኹ ኖ ንዕዳኣ እዚ ንዝና ኣሎ ጌጋ ክብለኒ ክእል ኣለዎ ሰብ እንዳተቋሰልካ እንዳተዳራበኻ እንዳተፈላለኻ
ደንበ ፍትሒ ኣስኢሎም በቃ በዚ ኸዱ ከም ዝገብሩ እንዳተባሃልና ይኮንና ክንነብር ደንበ ክብረት ኣለዎ ደንበ ፍትሒ ዝበታ ዝበፂሑ ደንበ ፍትሒ እዝን ገይሩ ደንበ ፍትሒ ኣብ ፓርላማ ይኸኣትዩ እንተሰሚዑ ኢሳያስ ክሽር ኣይሓድርን እዩ ንሕና ክንበኣስ ከለና ግን ንሱ ይጥጥዕ ንሱ ይስስን ስለዚ ሕማቕ ነገር ድሰሰነ ንኽሓርር እቲ ፅቡቕ ከዓ ንኽስስን ናትና ፃዕሪ ናይ ግድን ኣድላይ እዩ ኤርትራውነት ሰኢልካ ኣይኮነን መፅኡ ኤርትራዊ ከዓ ኣብ መሬት ተዘሪኡ ይኮነን በቂሉ ስለዚ ኣይጠፍእን እዩ እቲ ህዝቢ ብዝኾነ መንገዲ ኣብ ዝኮነ ነገር ፀኒሑ ንዓዱ ክእከብ እዩ ንዑ ኸውን ግን ናይቲ ሕጂ ዘሎ ህዝቢ ፃዕሪ የድልዮ ማለት እዩ ቀፃሊ ከዓ እቲ ፃዕሪ ካብ ደቅኻ ናብ ደቅኻ እንዳተዋረሰ ይመፅ እዩ ክሳዕቲ ረኣይዎ እንዶ ሕጂ ጀርመን 70 ዓመት እዮም ገይሮም ማዕረኽ እንደይ ጠፊኣ ነይራ ትማሊ ዝኾነ እንተኣሽሙ ነይሩ ኣነ ምሕልኩም ኢድ ዘለዓለ ስለዘየለ ኣነ ከዓ ግዜ ስለዘለኒ ማለት እዩ ሕጂ እቲ ኣብ ናይ ጀርመን ታሪክ ክንሪኦ ከለና እቲ ህዝቢ ጀርመን ዘሕለፎ ታሪክ ብጣዕሚ ከቢድ እዩ እዛ ዘለኹ ከተማስ ማዕረኽ እንደይ በሪሳ ነይራ ሕጂ እንታይ እዮም ገይሮም ምሶም ካብ ካልእ ዓለማት ሰባት ኣምፂኦም ሓገዛት ደልዮም ለሚኖም ኣዕብዮም ኣዓድሎም ንሕና ሕጂ ስደተኛ ኮይና መፂና ሕጂ ስደተኛ ኮይና ክንመፅእ ከለና እተን ዓበይቲ ዓለማት ናይ ፖለቲካ ረብሓታት ኣለዎም ንሕና ካብ ዓድና ንስደድ ንሶም ከዓ ነቲ ዓድና ዘሎ ከዓ ብረትን ገለ መለታትን ከዓ ይሸጥሉ ብጎኒ ከዓ ገለ ሓገዛት ይገብርሉ ንሕና ንስጎግ ንሶም በቲ ሕጂ እቲ ናይ ፖለቲካ ረብሓታት ኣብ ግምት ከነእትዎ ክንክእል ኣለና ኣብ ጀርመን መፂኻ ተሰሪሕካ ትነብር ተደይ ሰሪሕካ ትነብር ኢሉ ሰብ ስኢሉ ነበር ግን ኣብ ሃገርካ ትረኽቦ ክብረትን ኣብ ስደት ትረኽቦ ክብረትን ይፈላለዩ ኣብ ሃገርና ክብረት ንኽህልወና ነቲ መጻእቲ ውልድ ንኽንገብር ልካ ከምዞም ንሳቶም ያ ኣብ ንበርግ ሕጂ ልካ ከምቲ ንሳቶም ዝማዕበሉሉ እሱታት ክንሪኦ ክንክእል ኣለና ከምቲ ሓውና ኢብራሂም ዝብላ ነበረ ነይርዳ ኣብቲ ናይ ዓለም እውን ተሳተፊ ኣብቲ ናይ ግሎባል ነገር እውን እተዊ ይብላ ነይሩ እሱ ከዓ ልክዕ ሕጂ ናይ ግሎባል ነገር እንተሪኢኻ ኢኻ ኣብ ዓድኻ እንታይ ዓይነት ለውጢ ክመፅእ ኣለዎ ኢልካ ከዓ ክትሓስብ ትኽእል ናይ ግድን ኢኻ ካብቲ ዘሎ ክትወርስ ናይ ግድን ኢኻ ካብቲ ሕሉፍ ክትሕውሰሉ ናይ ግድን ኢኻ ካብቲ ዘሎን ሕሉፍን ክተወሃህድ ስኢልካ ሰብ ኣልዕል ኣቢልካ ኣምፂኻ ብሰዲኾፍ ኣይተብሎን ኢኻ ወይ ከዓ ከምዚ ድሓን ንሱ ይፈልጥ እዩ ንሱ ይፈልጥ እዩ ዲክታቶራዊ መንገዲ ሓደ ሰብ ነቲ ይኹን ኣብ መሪሕነት ይሃሉ እምበር ኩሉ ውሳኔታት በይኑ ክገብሮ ይብሎን ሕጁ እንተኾነ ኣነ ብዙሕ ኣሉ ይሰማማዓሉ ኣብ ናይ ደንበ ፍትሒ ግን ክሰማማዓሉ ንክሰማማዕ ክፅዕረ ንክሰማማዕ ከዓ ነቲ ዝፈልጦ ነገር ከዓ ከብፅሕ ማለት እዩ ሕጂ ሓደ መራሒ ከም ኣብ ወንበር እንተኮይኑሲ ኩሉ ተሓሳብ ናይቲ ሰባት ኣብ ጣውላ ተምፃሉሞ ንሱ ይውስኖ ከምኡ ኸውን የብሉን 10 ሰባት ወሲንካ ናትካ ውሳነ ምስ ኮይንካ ተዘራሪብካ ኣብቲ ውሳነ ክቕበል ክኽእል ኣለዎ እምበር ኖ ኢሉ ንሱ ነቲ ናይ 10 ሰባት ሓሳብ ክደፍኦ የብሉን ምክንያቱ ንሱ በይኑ ፈላጥ ወይ ከዓ ንሱ ምሻለካ ከምዚ ሓደ ፈጣሪ ኣብ ላዕሊ ዘሎ ንብሎ ንትፈጣሪ ኩሉ ነገር ንዓፈር መለይልና ይንኸዶን ኢና ስለዚ ነቲ ሓለቓ ኮይኑ ዘሎ ሰብ ከዓ ከም መራሒ ደኣይ ነቲ ስርዓት ንምኽባር ደኣይ ከም መራሒ ዝኸውን እምበር ኖ እዚ ክኸውን ኣለዎ እዚ ክኸውን የብሉን ልካ ከምዚ ኢሳያስ ሎሚ ተዋግኡ ሕጂ ደው ኣብሉ እንዳበለ ነቲ ህዝቢ ዘጥፍረ ከምኡ ክኸውን የብሉን መራሒ ናይ ንኣብነት ናይ ደቂ ኣንስትዮ መራሒት ተላ ንሳ ናይ እንታይ ናይ ዝኾነ ሚኒስተር ሓላፊ ዘሎ ናይ ገንዘብ ሚኒስተር ናይ ገለ ብሓንሳብ ክብሉ ከለዉ እንታሽሙ የድልዮም እቲ ፓርላማ ብሓንሳብ ክውስን ኣለዎ ሓደ ሰብ ሕጁ እንተኾነ ኣብ ደንበ ፍትሒ ሓደ ኣብ ወንበር ጥራይ በይኑ ዝውስኖ ነገር ብፍጹም ክህሉ የብሉን ብሓንሳብ ኮይንካ ጥርኑፍ ሰብ 5-6 ሰብ ዝውስኖን ሓደ በይኑ ዝውስኖን በበይኑ እዩ ስለዚ እዚ ክህልወና ክእል ኣለዎ ብሓደ ሰብ ኣብዚ ናይ ፍርዲ ቤት ክንሪኦ ከለና ኣብ ናይ ዓለም 3 ሰብ እዮም ኮፍ ድብሉ ሰለስቲኦም ከዓ ነቲ ዝፍረድ ነገር ከዓ ይመኸሩሉ ምስቲ ሕጊ ዝኸይድ ነገር ከዓ ኮፍ ኢልካ ከለኻ እንዳረኣኻዮም ሰለስቲኦም ሓንሳብ ክንዘራረብ ኢና ኢሎም ናይ 5 ደቂቃ በይኖም መፅኦም ተማኺሮም መፅኦም እቲ ውሳነ ሓደ ሰብ ነግረካ ዳ እምበር በይኑ ይኮነን ዝውስኖ ሕጂ እንተኾነ ሓደ ሰብ ከም ሓላፊ ክነግረካ ክእል እዩ ዝወሰንዎ
امبر ناتو ውሳኔን አና ከመሐላልፈልና ይብሉን ሕጁን ኣብ ደንበ ደለይት ፍትሒ ማዓራረ ዘለዎ ነገር እንተልዩ እዚኣታ አነ ኩሉ ግዜ ክሪቲክ ዝህበላ ነገር ማለት እዩ ዝኾነ ይኹን መንገዲ ዝኾነ ናይ ደንበ ደለይት ፍትሒ ኣኽፈድሽና ቴሌፎን ናይ ደንበ ደለይት ፍትሒ ኣብ ዝኾነ ይኹን ነገራት ብሓደ መራሒ ጥራይ ስለ ዝምራሕ እቲ ኣታውን ወፃእን ጸብጻባት ስለ ዘይግበር ኣብድላይካ ይውዕል ኣውራት ባእሲ ዝመጽእ ብገንዘብ ዝተላዕለ እዩ ከምታ አንቶይ ይወርዳት ብሎ ነበረት እዞም ምሁራት ተባሂሎም በቃ ገንዘብ ተኸፊሉሎም ናይ ኣየር ናይ ገለ ይመጹ እቶም ምሁራት ኣብ ስደት ጽቡቅ ቦታ ኣለዎም ሰርሕዮም እኳ ዳ አንሶም አስተዋጽኦ ክገብሩሎም ከፊሎም መስዋዕት ገይሮም ክመጹ ክኽእሉሎም ንዓኦም በኣየር ኣምጪኻ ሓደ ሪፈራንት ባህል ከምዚ ኣብ ሴሚናር ዘቅርቦ ነገር ስለዘለዎ በቃ ከፊልካ ገለመለ ተምጾ እቲ ድኻ ድማ ካብትን ኢሉ ኸ ይመጽእ ስለዚ ካብከሞ ነቲ ዘይክእል ምሕጋዝ ነቲ ዓቕሚ ዘለዎ ድማ ክውስኸልካ ከማን ክትሓቶ ትኽእል ኢኻ ስለዚ ዓቕሚ ማለት ኣብቲ ዘለዎ ኣብታ ዘለታ ተወሰኸታ ኸይከውን ነቲ ዘይክእል ናይ ምሕጋዝ ባህሪ ይሃለወና ነቲ ዝኽእል ድማ ክሕግዝ ከማን ዝኽእለሉ ነገር በዓሉ ብተበግሶናቱ ክገብሮ ክእል ኣለዎ ምሁራት ኤርትራውያን ውሑዳት ኣይኮኑን እቶም ምሁራት ናባና ንኽመጹ ድማ ንሕና ናትና እኩብ ዝኾነ ቅኑዕ ዝኾነ ኣተሓሳስባ ሒዝና መጹና ኣብዝና ዕድመሎ ኢልካ ክመጹ ክእሉሎም ናይ ግድን ኣይኮንካ ናይ ኣየር ትኬቶ መንገለንከካ ጽቡቕ ናብራ እንዳነበሩ ኩሉ ማለት እዩ ሕጂ አንቶ ይወርዳ ብዛልዓለቶ ብጣዕሚ ኣድኒቀያ ስለዚ ነቲ ምሁር ኣድላይ እዩ ምሁር ብዙሕ መፍትሕ ኣለዎ ምሁር ብዙሕ ክእለት ኣለዎ ግን እቲ ምሁር ከዓ ኣብቲ ተሳትፎ ናይቲ ህዝቢ ንኽህሉ ብምክብባር ክንከይድ ኮለና እዩ ንዕቀት ንዝኾነ ይኹን ሰብ ካብ ዓቢስ ጋር ንእሽቶ ክህልወና ይብሉን ኩሉ ብምክብባር ተኸይዱ ጥራዩ እቲ ናይ ህዝቢ ኤርትራ ሓቅን ርትዕን ክረጋገጽ ዝኽእል ኣነ እንድሕርነት ሓይለ መንእሰይ ደየኽቢረዮ ሓይል መንእሰይ ከኽብረኒ ከመይ ገይረ ጽበ ኣነ እንድሕር ሓድነትና ዘየኽቢረያ ወይ ዘየኽቢረዮ ከመይ ገይረ ንሱ ከኽብረኒ ዝጽበ ብዝኾነ መንገዲ ንሕና ነቲ ምክብባርና እንተቀዲምናዮ ነቲ ዘድልየና ከዓ እንተደኣ ንፈልጦ ኮይና برجت نعوتنا نعوت كن نايجدن أبزا ناي سدتنا نبر الله غير كوينا أبزلنا يونا علم ناي سدت بوتاتات برجت ما راحتي تماريت أبارلمان ناي علم أتيوم حتى خقربو تتابعت سبعة مسألات حتونا أقربوا معهم حتونا أبشمون تميتي قد صحيفيو حتونا بدلنا تصحيفيو جن ناي سبعة تتابعت سبعة مسألة جن ኣብቲ ናይ ፖለቲካ ጽፍሕኣትዮም ማለት በቲ ናይ ሃገራዊ ጉዳይ ናይ ፖለቲካ ጽፍሕኣትዮም ግን ቀዳሞት ኮይኖም ክስርዑልና ይክእሉን እዮም ምክንያቱ እሶም ስርሖም ይገብሩለው እቲ ንዓኦም ዘለዓሎም ነገራት ጀሚሮም ናብሮኦም ይገብሩለው እቲ ዝነብሩሉ ድማ ብመሰል ናይ ሰባት ናይ ኤርትራውያን ህዝበይ ይብደላሉ ኢሉ ዝጀመረ ብንእሽተይ ዝጀመረ ናቱ ኦርጋናይዜሽናት ገይሩ ብመሰል ህዝቢ ኤርትራ ይቃለሳሉ ግን ናይ ፖለቲካ መራሕቲ ክኾኑና ይክእሉን እዮም ምክንያቱ ህዝቢ ደቂ ሰባት እዮም ዝገብሩት መሰል ናይ ደቂ ሰባት ብናይ ሂዩማኒቲ መንገዲ እዮም ዝኸዱ ስለዚ ናይ ሂዩማኒቲ ናይ ሃገር ጉዳይን ይፈላለዩ ሰብኣውነትን ሃገርን በበይኑ ብሃገር ጉዳይ ትዛረቦ ዶብ ክትሓስን ሓደ ሰብ ክቕተልን ነቲ ሰብ እዩ ዝከራኸርቲ ናይ ሰብኣዊ መሰል ናይ ዶብ ምጥሓስ ካልእ ሕቶ እዩ ስለዚ ዶብና ኣይጥሓስ ክንብል ኮለና እቲ ናይ ፖለቲካ ሰብ በቲ ናይ ዶብ ምክንያት ክዛረብ ክእል እዩ እቲ ናይ ሰብኣዊ መሰል ከኣኒ ኣብቲ ናይ ሰብኣዊ መሰል ኩነታት ይድነጥፍ ማለት እዩ ስለዚ ያ ሕቶን ተሊካ እንድሕር ሓይሊ መንእሰይ ፈቒዱ ኣነ ብዓቕመይ ክምልሶ ክእል እየ ደይብካ ግን ሕተተኒ ብፅሑፍ ኣይከውኒ ድምፅኻ ስማዓና ሕተተና ከም ናተይ ማለት እዩ ናተይ ድሌት እዚ እቲ
زلنا بزخونه حدا ديكتاتوراوي امرارحه ابزخونه يكون ناي دنب فتح هلو يبلون اندحر مريحنت راح يزخون يلو سب اندحر زبعته كخوينو كل جزء انا مرح يخون كبل يبلون مخنياتو عقمنا نفلط كنكل علنا نمنتايو اب سدت زلو سب انا خمرح فقادنيا انا بريزيدنت خون خي يلو زقرب كمو خلونا خلالو انا خلت علني انا اكلني انا زنزني عقمي كبل خلالو هجي بقدامي سي سمعني راديو ناي ايرترا لحنت راديو اي دون نو تشما بزحك استايفلتوني انتاي له مسلكات نسخاسي كمزن كلت عليك كم تقبر تخلي خايلو نو انا بزيان من قدي اي كيلني افتحت خوينا قلنا تي من اسي بتزخلو بتستمهركو كمهروي مخنياتو انا عدمي لو خندز خوينو له حجي انا ابتني مريحنت لعلي خون معرخ ندي يخصنح واغا يبلين كيكونكوس معرخ ندي يخغلغل سلازي نتي ناقون خبصح زدل سب كمهرو خيلي مسؤو خينا خاني بدحريت مشالو اما خار خوينكا خدقصل خليخا حجي بابا يسي ابناي دنب دلاي تفتحي الونو حجي ابتناتو امرحنت كل زي هم صودليو بابا يبلوم نو انا امرحنت كمص دليتي باللين افتحتو خوينا كن نسخاتكم دقيق تعابيون كتمعبلون اب بوتهم كتبصحو يد صعر اسخاني مساهم معرخو فيلا خمركم خيلي مريحنت كن ايدلني سلازي كنفلت كنكلالنا عقمنا ابسداتو خويتا انا ندحر عام زي بليس انت اخ غبر ندحرنا اخيبا منقد زي فلت كوين ندحر انتي كنغبر علنا ندحر ايدياتات زي بلي كوفيلن مفرام طراي انتي غبر واغا يبلون زي عامو فلت الله سب جي كمناتي مالتي ناي حق مرقي باباي بزح ነገር ፈልጥዩ بزح 4-5 عينت ديغريታት አለው ተማሂሩዩ ግን ኣብ ስደት ይነብር ማለት እዩ ኣብ ዝነብረሉ ስደት ድማ ናይ ግድንዩ ከም ሓላፊ መርጽኦ ክደልዩ ግን ኣይቀበሎን ስለምንታይ ኣቅሙ ፈልጥ ማለት እዩ ኣቅሙ ስለዝፈልጥ ነታ ኣቅሙ ዝፈልጥ ሰብ ክንቀበሎን ቀዳና ኣቅምና ክንፈልጥ ኣለና ኣነ ይፈልጥ እንድሄድና ጸገሚ ማለት እዩ اوكي انا مايك فري الله لا صحيح تورد دحاني انتاي دي مسلكي مبزحتو غيزي اوكي في عبي دحر ودسب عبن دحر كوينو سخور تيستناي سيستم ناتو قربتين مستناي حدش تاش مخيدا كيدن زبحال كي الو جيجاتات ونيو انتاي دي مسلكي حجزي اب تشاينا لو تنريو زلنا وين تشاينا عبيت كم تزخاله وين لو تزبغسه ريفورم زتعتاتو ود 7 عامت ينيرو دينزين بيبال دحر بعل ماوز متصي ود 7 عامت يقل نتتاش مخردو خيلو مالتي نت سيستم كميغير قيرو خمزلو فميغيرو كما حيشو خمزلو وي كانتي ريفورم حزبو زلو نعقوم كبقعو زخولو سبات تعتاتو سلازخالق عبيك إلوم كل جزء من تاي حماق له تي قلت حتى تاشمون دحر كوينو طرح انتي عين السيستم ناي قدم حيز خيس لزخيل الكيف الراح مالتي كن تموكرو سلازلو ونسون تاشمو قبري خميني نغزار اسو كمصن كل بسلطان تربع عبي نيرو اب سلطان كمصن كل كن اب ايران سغاب كندي ابتناي تمرتاو معباله خمصخ إلو سغاب كندي ابتناي ايكونوميكال ولا بتزلوم صقم بزح لو تغبر كيلو بنفسهم كخولو خمس خولو كغبرو خيلو تحاجتاي مالتي حجس مبزحت غيزيس تاشمو الرئيه بدلون عابن دحر كوينوس رحيكا كترحقو يبل كان علو تاشمو خونز خولو سبات كمان نتعدي بطح تاشمو غبر زخولو كما حيش زخولو تاشمو رئيس زلوم سباتون كهلوس لزخولوس تاش مخون يقولون مالتي يعني ما بزحت جزء سولو مدققام كيكون بر تاش من داب دحر كويس كل جزء سزني عابي سيستم يخل وز نتبال كاسي في الرحمة مالتي جن لا جاي بحالاي تاش مكبري خيلي توموكروس لزلو وطرح كم تاش مكبري خيلي ناي كلتيو تاش مختعزن كلها ناي كلتيو ناي تاشمون وتي نايتي حدش تو ولدو انتاي دليلو وانتاي عكايدا غير كان تخيط كايون زحاشي كتريون عدلي بكاي دحر تاشمون دحر كامالتي مو نسو نخبلكي
ይሄ ታሽሙ ገሬሞ ማይክ ይገትፈልክ አነውና ምንሽን የዝነብር ብዙሕ ርሑቅ አይኮንናን ዘለና ማለት ኑርንበርግ ካብኮንኪ አነውና ምንሽን የዝነብር ርሑቅ አይኮን ኢንሻአላህ ያን ታሽሙ ዝኾነ ስራሕ ዝኾነ ነገራት ምክራኸበካ ስለዝኽእል ማለት ክራኸበና ክእል ማለት ይሞ ጽቡቅ ሊሊ እሞ ማይክ ይገትፈልክ ያ thank you علي بريمو ኣብቲ ዝበልካዮ እንታይ መስለካ እቲ ዓቕምናን ምፍ ማለት ዓበይቲ ኣይ ስሩሑ ኣይ ምጽብ ላዕሊ ገለ ከይኮነ ዓቕምና ንምፍላጥ ዝብለ ዓቕሙ እንድሕር ፈሊጡ ሰብ ጽቡቕ እዩ እቲ ከም ዓቕሙ ንኣብነት ኔልሰን ማንዴላስ ድሕሪ 20 ክንደይ ዓመት ወፂኡ ነታ ሃገር መራሒ ኮይኑ ብዕድመ ዓብይ ከሎ ኸማን ማለት እዩ ሕጂ ናቱ መራሕነት ከዓ ኣብቲ መሪሕነት መፅኡ ድማ እንታይ ዝበሃል እዚ ራኸ ሪቬንጅ የድልየናኒ እንታይ ሕነ ምፍዳይ የድልየናኒ እንድሕር ሕነ ክንፋዳደ ኮይና ኦሮማይ ክንዋዳ ኢና ማለት ክንዋዳ ኢና ደም ክፈስስ እዩ ብዝብል ነቲ ዝነበረ ፅልኢ ናይ ብሓቂ ስለ ኣብ መሪሕነት ዝመፀ እምበርቲ መንእሰያትን ተዝመፅ ነይሩ ሲ ናይ ሕነ ምፍዳይ ነገራት ብዙሕ ዝተፈጥረ ነይሩ ዋላ ከማን ከምኡ ገይሩ ኣዝሒልዎ ከሎ ክንደይ ነገራት ሓበሻ ኢትዮጵያውያን ኣብ መንገዲ አንዲዶሞም ገለ መለታት እዮም ማለት ብዙሕ ደኣ ይኹን እምበር ነፍስ ናይ ደቂ ሰባት ህይወት ሓሊፉ ግን ኣብቲ ናቱ ምህላው ነቲ ሓዊ ኣዝሒልዎ ስለዚ ቀዳምነት ኣብቲ ቦታ ብምምፁ ማለት እዩ ኣነ ክእልኒ ኣይበለን ምክንያት ከህድኦ ዝደልየሉ ክእለቱ ስለ ዝፈለጠ ሕጂ ኣብቲ ክእለትና ምፍላጥ ዋላው ኣብ መንእሰይ ኮይኑ نا بريزيدنت خون كتب له خلخ أنا بريزيدنت خون أكلني أنا أبتني كن من أسعات ويك أبتني دك نستيو أب كم ز خدم مع أخلي ناتي كلت تمرتي زيو زين كلته هجينا أبنت نيجرمن مراحتي أنجيلا ماركل كانسلر نيجرمن كيمستري فيزيكس يا تمهيرانا بفيزيكس يا دكتورات وسيدا مالتي هجي نساقنا بفيزيكس يكونت سريحة أبناي political science سلز تمهرت مسؤول معر جيرا أبتناي political science أبتناي political تحس لازم نمر الدحراي مس نابز مسأتوت يا تمهيرا سلزي نايقدنا يكون كان في عد أبجزا تراي دك ألس لازم نمرت راح نقول أبناي حدا ناي عبيتناي كنت عنا ناي قعود كت أتوي تخلينا مالتها يكونن كم خا حجت سبسي عم خفلت نمبال مالتي بخمزي ናይ ብሓቂ ተዓሽሙ ገብረካዩ ትሰብ ክመሃር ኽእል እዩ ሕጂ በዚ ንሕና ንሪኦ ንኸዶ ዘለናስ ብፖለቲካ ኣነስ ብዙሕ ነገር ዳርጋ ኣብቲ ስድራኻ ተዓብዮ ነገር ስለ ዝኾነ እንዳሰማዕካ እምበር ኣብቲ ፃዕሪት ኮንካ ኣብቲ ፅፍሒ ናይ ፖለቲካ ኣቲኻ ይትፈልጥን ግን ኩነታት ፍትሒ ምስ ጎደለ ንስኻ ምስ ተሰደድካ ኣብ ኩሉ ነገራት ምስ ትሪኦ ሽዑ ነትفتح ጎዲሉ ኢልካ ክትቃለስ ጅምረሎ ሓንጎልካ እንዳሰፍሐ ከይደ ሓንጎልና ከዓ ብጣዕሚ ዝምሃር ናይ ምምሃር ክእለቱ ናይ ኩሉ ሰብ ማዕረ እዩ ግን ኣብቲ ንሕና ናይ ድሌትና ክስታይ ድውሰን ድሌትና ስለ ዝፈላለ እዩ ናይ ምምሃር ክእለትና ዝተፈላለየ ዝኸውን ተሓደ ፕሮፌሰር ኸውን ተሓደ ከዓ ኖርማል ኣብ ሓደ ኢንዱስትሪ እንዳሰርሐ ይሕልፎ ተሓደ ቴክኒካል ይምሃር ተሓደ ከዓ ወላ ሓንቲ ስራሕ ደይብሉ ኮይኑ ከዓ ኣይነብር ግን ሓንጎሉ ስለ ዘይክእል ኮይኑ ይኮነን ጥራይ ድሌትና ስለ ዝፈላለየ እንጂ ብዙሕና ደንበ ፍትሒ ኣብ ፓልቶክ ድዩ ኣብ ሚድያ ቀዳማይ ኣብ ፓልቶክ ያነ ሕጂ ብዛዕባ ናይ ፍትሕታት ክዛረብ ዝጀመርኩ ዋላ ትፍትሒ ጎዲሉ እንዳፈለጥኩስ ከመይ ኢለ ክዛረብ ከም ንኽእል ስለ ይፈልጠሉ ነገራት ነይሩ እዩ እንጂ ዋላ ትዛረብ ትፅሕፍ ምስ ወለድኻ ተዕልል ንምንታይ እዩ ከምዚ ኮይኑ እንዳልካ ትብል ግን ኣበይኻ ወፂኻ ትዛረብ ትፍርሒታት ገለታት ዝነበረ ነቲ ፍርሒ ክትሰብሮ ብዙሕ ነገር የድልየካ እዩ ብዙሕ ኢንካሬጅመንት የድልየካ እዩ ብዙሕ ቻሌንጅ ኢኻ ተሕልፍ ከም ደቂ ሰባት እንተሪእናዮ ሲ ኣብ ደንበ ፍትሒ ብዙሕ ምክብባር የለን ንደቂ ኣንስትዮ ዝግበር ዘለፋታት ተሰምዖ ትኾኑ ብዙሕ ነገር ኢኻ ተሕልፍ ነዚ ቻሌንጅ ክትሓልፎ ግን ክንደይ ደቂ ኣንስትዮ ተፀጊዐን ፈሪሐን ስቂለን ዘለዋ ውሑዳት ኣይኮናን አንተ ዮርዳ ትገልጾ ነበረት ናይ ብሓቂ ዘድንቐኪ ዮርዳ ብጣዕሚ ጽቡቕ ጌርኪ ትዛረብ ነርኪ እቲ ሓንቲ ኣነ ክመጽ ከለኹስ ኣሻሓት ብድሕሪ ከም ዘለዋሲ ኣመነ ድበልኪዮስ ብጣዕሚ ደስ ዝብል ምክንያቱ ናተይ ምህላው ኣብቲ ናይ ደንበ ፍትሒ ንዓይኒ ብዙሓት ደቂ ኣንስትዮ ውክል በቃ ነሽሓት ንኩለን ደቂ ኣንስትዮ
زوكل كويني تسمع عن خوت خلهم مالتي حنت بيني تراي يلس احسبني ابلش حتى عدو حنت تسلم انا مشي خير جاي ردانني بزح غزي دحراي كابي عادي همتي خلال كل مره ها انا بالله خي زما اكلهم كمزا تايز بحالا بحنباشا استنسنس ابو سودات قوم مالتي ما حجناتي ناي بحق صبق كستاي زلوتي تعشمتي غعزونا سيزيس ناي قدينيها اها انا بالله هيك اخذ ذكره مالتي كم سب رايت نحب سمعك خوينو ناي بحق تزبلت اي سب كم سب مخون نحب ادري خوينو نتفلليات نختلليو صقما يفطر الكان نحب كان معرض خال سب كوينو دي سمعك خوينو جن كومبلكس لا تخيت كومبلكس حسكات وقعز نا يخبري هذي سب كم سب رايك حاسبالو كم سب نحسب ما انت خنكسب مالتي anyway رسم حتى لنا تبل نيركا يا قريتا ما كرسي بزا باهي يجانا ميلو ما نعادي بسكا يركاوت يا نيركا سوري انا هنا انا غزي سلازلن عرفت سلازخونكو رسم مال هذا حتى لنا تبل نيركا